ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ዝኾነ ሰሙን ተሕልፉ ክትህልዉ ተስፋ ገብር። ድምፂ መጀመርያ እንኳዕ ብደሓን መጻእኩም እናበልኩ፣ ድምፂ ይስማዕ ኣሎ ድዩ? ኣብኡ ከለኹም ስማዕ እንተሃልዩ ጽቡቕ ኣሎ እሞ በሉኒ። ተኺልና ናብቲ መደብና ክንኣቱ ኢና። ሸር ሸር ግበሮ ኣብኡ ከለኹም ከ ሸር ንግበሮ እሞ፣ ብፍላይ ኣብ ናይ ግሩፕ ዘለና ተኺልና ያ ኣብዚ ናይ ዕዳጋ ክንኣቱ ኢና። ብዙሕ ኩነታት እዩ ዘለና። ስታርቲን ካብ ተስላ ኣዋፈርቲ ትብሎ ዝኾኑ ይኹኑ ክንደይ ዓመታት፣ ጉግል ኤርኒን ኣለና ሎሚ፣ ሰርቪስ ናው፣ IBM፣ SMCI፣ ዝተፈላለያ ዓበይቲ ትካላት ናይ ዓለምና ኤርኒን ክህባና እየን። ንሰን ጥራይ ዘይኮና ክንቀሳቐሳ፣ ግን ከምዚ ሎሚ ዝረኣናዮ ኦረዲ ዕዳጋ ብዙሕ ክንቀሳቐስ ጀሚሩ ኣሎ። ከም በዓል NVS ዝኣመሰለ፣ ከም በዓል ኤንቪድያ፣ ከም በዓል ብሮድኮም ዝኣመሰለ to the other side ወይ ከዓ ንላዕሊ ገጾም ክኸዱ ርኢናዮም ኣለና። ሰሚኮንዳክተር፣ እቲኦም ናይ ሶፍትዌር ወይ ከዓ ሳስ ንብሎም ከዓ በንጻሩ ጎዲሎም ኣለዉ። እቲ ምክንያታት ኩሉ ክንሪኦ ክንዘራረበሉ ኢና። ስለዚ ኣብቲ ግሩፕ ዘለና ብፍላይ ቴሌግራም ሸር ንግበሮ እሞ ተኺልና ናብቲ መደብና ክንኣቱ። ዌልካም፣ እንኳዕ ብደሓን መጻእኩም። ኩልኩም ከዓ ሰላም ሰላም በሉ። ድምፂ ንኩልኩም ጽቡቕ ስማዕኩም እንተሃልዩ ዋን ዋን ክትጽሕፍ ንኽእል ኢና። ዌልካም ኩልኩም፣ እንኳዕ ደሓን መጻእኩም። ሰላም ክቡር ሓው፣ ኮርስ ትምህርቲ ናይ ቢዝነስ ስቶክ ማርኬት ኣሎ ድዩ? መምበርሺፕ ኣባልነት ብምእታው ክተብል ትኽእል ኢኻ ክቡር ሓው። ኣባል እንተኣቲኻ 10 ዶላር ንወርሒ ኣብ ድሌትካ ካንስል ዝግበር ጆይን ክትገብር ትኽእል ኢኻ ኣብ ሎካል ክላሳት። ኦኬ፣ ታንክ ዩ ሌሊ፣ ዌልካም፣ ዌልካም፣ ዌልካም። እሺ፣ ጽቡቕ። ሰላም ሰላም ፍትሓዊ፣ ዌልካም ፍትሓዊ፣ ይስማዕ ኣሎ። ጽቡቕ ጽቡቕ፣ ሰናይ፣ ዌልካም፣ እንኳዕ ደሓን መጻእኩም ኩልኩም። ጽቡቕ ኣሎ። ሊንክ ክሰደልኩም እየ። ምናልባት ሕቶታት ርእይቶ ተሃሊኩም ኣብ መወዳእታ እውን ክትህቡ ትኽእሉ ኢኹም። ስለዚ ምናልባት ድሒርኩም ትርእይዎ እውን ብዙሓት ትህሉ ትኾኑ ኢኹም። ስለዚ ሰናይ ናይ ምክትታል ግዜ ይኹነልኩም። ቮት ግበሩ ግን ኢለኩም ኣለኹ። ምናልባት ቮት ጌርኩም ዶ ትኾኑ? ናይ ቮቲን ኣሎ። ናይ ሎንግ ተርም ኢንቨስተርስ ዲኹም ወላ ብድሕሪ እዚኣ ትከታተሉ? ፕሊስ ኣብቲ ናይ ኮመንት ሴክሽን ግደፉለይ። ምክንያቱ ኣብዚ ግዜ እዚ ወላ ብዙሓት እውን ዝሓተቱኒ ኣለዉ። ኣብቲ ናትና ኦፊሻል ናይ ኩልና ቻነል ብምምፃእ ናይ ብዛዕባ ትሬዲን ክነብል ከም ዝግበረልና ከም ዝብሉ ኣለዉ። ኣነ ብዙሕ ካብ ትሬዲን ዝኣምን ሰብ ኣይኮንኩን። ሓፈሻዊ ግን ትሬደርስ ብዙሕ ከም ዘለኹም ብፍላይ ኣብ ናይ ሕብረተሰብና ይርእየ ዘለኹ ኣብዚ ግዜ እዚ ማለት እዩ። ሰምሃው ንዓይ ጽቡቕ ዘይኮነ ክሪኦ ከለኹ፣ ምክንያቱ ትሬዲን ሓደ ካብቲ ዳንጀረስ ኢለ ዝኣምነሉ ስለ ዝኾነ፣ ሾርት ተርም ትሬዲን ማለት እየ። ሓፈሻዊ ግን ቮት ግበሩ ኣብኡ ከለኹም፣ ጀስት ንእሽተይ ገምጋም ክኾነና ብዙሕ ግዜ ንሓትት ኢና። ኩሉ ግዜ ምርኣይ እውን ጽቡቕ እዩ። ጽቡቕ እዩ። ናትኩም ናይ ትሬዲን ኤክስፔሪየንስ ዘለኩም እውን ሸር ተትገብርዎ ብጣዕሚ ደስ ምበለና ነይሩ። ናትኩም ናይ ትሬዲን ኤክስፔሪየንስ ናትኩም ጽቡቕ ዲኹም ትኸዱ ዋላ ኣይኮንኩምን? ኦኬ፣ ኦረዲ ከባቢ 31 ቮት ጌርኩም ኣለኹም። ታንክ ዩ ኩልኩም ግበሩ ከለኹም። 90 ሚእታዊት ሎንግ ተርም፣ which I believe ኣብዚ ቻነል ብፍላይ ዘለና ንሎንግ ተርም ወይ ከዓ ንነዊሕ ግዜ ፎካስ ዝገበረ ኢንቨስትመንት ኢና ንገብር። ራይት፣ ሓደ 50 ኣቲኹም ኣለኹም። ታንክ ዩ ብምምጻእኩም። IBM ከባቢ 6 ፐርሰንት ጎዲሉ ንርኢ ኣለና። ብዛዕባ ማርቨል ሓሳባት ትሓትኑ እውን ብዙሓት ነይርኩም። I think ካብ 329 ወይ ከዓ 330 ኦል ታይም ሃይ ናብ 210 ወሪዳ ኣላ፣ which is around 30፣ ከባቢ 30 ፐርሰንት ንታሕቲ ማለት እዩ። ስፔስ ኤክስ ብዙሕ ግዜ ሪኮመንዴሽን ንህብ ነይርና ኢና። ስፔስ ኤክስ ሓንቲ ካብተን ክቡር ዝሸጣ ዘለዋ እየን። ኩሉ ግዜ IPO እቱ ምስ በለ ሪላክስ ክሳብ ዝገብር፣ ኩል ዳውን ክሳብ ዝገብር ምጽባይ ኣዝዩ ኣገዳሲ ምዃኑ በዚ ተማሂርና ክንከውን ተስፋ ንገብር። 200 ከሎ ኢንቨስትመንት ዝገብርኩም እንተሃሊኹም፣ እሱ እዩ ናትና ዕላማ ከዓ። ከመይ ጌርና ንእሽተይ ንእሽተይ፣ ስሎው ባይ ስሎው ወይ ከዓ ስሞል ባይ ስሞል፣ ስሞል ቢካምስ ቢግ ኢሉ ንእሽተይ ብንእሽተይ ንእሽተይ ከዓ ዓብዪ ይኸውን እዩ። ሰላም፣ ዌልካም፣ እንኳዕ ደሓን መጻእኩም። ኣብ ካምፓላ ዘለና ብደሓን ዝኾነ ገንዘብ ክትምህረና ትኽእል ዲኻ? ካምፓላ ዘለኹም ኣብቲ ናይ ክስታይ ኣለኩም ረኸብዋ፣ ዳናይት ሓፍትና ኣላ፣ ናይ ቴሌፎን ኮንታክት ክሰደልኩም ይኽእል እየ። ጸገም የለን። ኣነ ኩሉ ግዜ ወላ ዘይምሃርና ኣትሊስት ናይ ኣባላት ግን ክትመሃርዎ ትኽእሉ ኢኹም። ኣብዚ ግዜ ጸገም ዘሎ ኣይኮነን። ካብቲ ኮፍሮ ብሓፈሻ ግን ናብ ኣፍሪቃ ዘለኹም ሞር ኣብቲ ናይ ኢንቨስትመንት እየ ዝመርጽ። ናብ ኤውሮጳ ትኸዱ ተኾይንኩም፣ የስ፣ እቲ ናይ ስቶክ ማርኬት ካልእን ኣዝዩ ኣዝዩ ዓጋቢ እዩ። 10 20 ፐርሰንት ሪተርን ከምጻልካ ዝኽእል ብጣዕሚ ጽቡቕ እዩ። እቲም ኣብ በዓል ካምፓላ ዘለኹም ግን ኣይደኖ፣ ምናልባት ኢንቨስትመንት ወይ ከዓ ከምዚ ሼር ኮይንኩም ምስ ኣሕዋትኩም ቢዝነሳት ዕድላት ስለ ዘሎ ምስ ኣሕዋትኩም ማለት እዩ። ምሳይ ወይ ምስ ካልእ ወይ ምስ ካልእ ኣይኮንኩም ዝብለኩም ዘለኹ፣ ምስ ኣሕዋትኩም፣ ሰለስተ ኣርባዕተ ኣሕዋት ኮይንኩም ኣብ ደገ ዘለዉ፣ እቶም ኣብ ኣፍሪቃ ዘለኹም ንእሽተይ ሞያ ዘለኩም፣ ናትኩም ሞያ ንእሽተይ ድኳናት እናኸፈትኩም፣ ሪል ስቴት ኮይኑ ሪል ስቴት፣ ናይ AI ተኮይኑ ብዙሓት ናይ ብዛዕባ AI እውን ኣለኩም ዝተፈላለየ። I think ከምኡ ዝበልፅ ኮይኑ ይስምዓኒ ኣነ ክሪኦ ከለኹ ማለት እዩ። ብምንታይ ክንረኸበካ በሪና ሓወይ ኮርስ? ዳሕና ኣብቲ ናይ ኮመንት ሴክሽን ወይ ኣብ መወዳእታ ኣዘኩሩኒ ክስታይ ክገብረልኩም ይኽእል እየ። ራይት፣ ሶ ከይደንጎና ከላ ናብቲ ዕዳጋ ከእትወኩም ኣሕዋት፣ ናብቲ ዕዳጋ ከእትወኩም። ፐርፌክት። ሶ ከም ትሪእዎ ዘለኹም በዚ ክጅምረልኩም ናይ ሎሚ ጸብጻብ ንእሽተይ ትምህርቲ እናተምሃርና ኢኹም ዝበልኩም። ኤንቪዲያ፣ ብሮድኮም፣ AMD ኩለን እተን ናይ ሰሚኮንዳክተር ትካላት ከም በዓል ማርቨል፣ እዘን ናይ ሰሚኮንዳክተር ዝበሃላ ቴክኖሎጂ ትካላት ፖዘቲቭ ከይደን ኣለዋ። ዳርጋ ስቶሪ ናይ ዝሓለፈ ሰለስተ ኣርባዕተ ዓመታት ክንብሎ ንኽእል ኢና። ጉግል 0.7% ክትጎድል ከላ መታ 2.8 ጎዲላ ኣላ። ስፔስ ኤክስ ወይ ከዓ እዘን ናይ ሳስ ሶፍትዌር ትካላት ከዓ ጎዲለን ኣለዋ። እንታይ ብለኩም ነይረ ብዝሓለፈ፣ I think ሰለስተ ኣርባዕተ ግዜ ደጋጊመ ይኾን ይኽእል እየ። እዘን ሰሚኮንዳክተር ክውስኻ ከለዋ እዘን ናይ ሶፍትዌር ትካላት ይጎድላ። ሶፍትዌር ክውስኻ ከለዋ ከዓ ሰብ ናብዚአን ሮቴሽን ወይ ከዓ ሮቴት ክገብር ንሪኦ ኢና ብዙሕ ግዜ ማለት እዩ። ስለዚ እቲ ዕዳጋታት ተርእይናዮ ዝበዝሕ ግዜ ተመሳሳሊ ዝኸይ ዘሎ። ራይት፣ ናብዚ ናይ ሎሚ ዘሎ ዜናታት ክወስደኩም እምበኣር እቲ ሎሚ ንሽፍኖ ኣርእስትና ማለት እዩ። ቁፅሪ ሓደ ናይ ዝሓለፈ ሰሙን ከምዚ ዌንስደይ ማርኬት ፊደል ፋይናንስ ናይ ዌንስደይ ማርኬት ኣፕዴት ናይ ዌንስደይ ከመይ ኩነታት ይኸይድ ከም ዘሎ ሰሙናዊ ጸብጻብ ንህበሉ ግዜ ኣሎ። ኣብ ልዕሊኡ ኤርኒን ተስላ ናይ ጉግል ኤርኒን ኣለና። እዚአን ከዓ ናይ ባዕለን ጥራይ ዘይኮኑ ብፍላይ ናይ ጉግል ኤርኒን ክመፅእ ከሎ ናይ ሰሚኮንዳክተር ትካላት ከም በዓል ኤንቪዲያ ዝኣመሰላ ትካላት ከም በዓል ማርቨል ትብልዋ ብዙሓት ግዜ ዘዋፈርኩም ሪኦ ኣለኹ እዚ ግዜ እዚ ከም በዓል እዚኦም ኩለን ናይ ሰሚኮንዳክተር ወይ ከዓ ምስ ዳታ ሰንተር ዝተተሓዛ ትካላት ክውስኻ ትፅቢት ክግበረለን እዩ። በንፃሩ ናይ ጉግል ኩነታት ክፀልወን እዩ ማለት እዩ። ካብ ካፔክስ ወይ ከዓ ካፒታል ኤክስፐንዲቸር ወይ ከዓ እቲ ወፃኢታት ንብሎ ኣብ ግምት ብምእታው ናቶም ጋይዳንስ መምርሒ ዝህቡና። ስለዚ ኣዝዩ ኣገዳሲ እዩ። ንጉግል ንተስላን ጥራይ ዘይኮነ ብሓፈሻ ነቲ ዓውዲ ዘሎ ብሓንቲ ትካል ክፅሎ ይኽእል እዩ ኣብዚ ንሪኦ ዘለና ማለት እዩ። ስለዚ ብዛዕባ እዚ ኩሉ ክንዘራረብ ኢና። ሰላም ሰላም፣ እንኳዕ ደሓን ፀናሕካ ብርሃው። ራይት፣ ስለዚ ካብ ዕዳጋ ከም ትሪእዎ ዘለኹም፣ what is it? ከም ትሪእዎ ዘለኹም ኤንቪዲያ ወይ ከዓ ኤንቪዲያ 213 በፂሓ ኣላ ከዓ ተመሊሳ። I think 190 እንዳገለ ወሪዳ ቀንያ ነይራ። ኣብ ልዕሊ ግን ኩነታት ናይ ኦይል ኣለና። ናይ ኦይል ወይ ናይ ዶናልድ ትራምፕ ወይ ናይ ኢራን ኢና ክብሎ ዋትኤቨር ማለት እዩ። ሶ ሓድሽ ዜናታት ዝመፀ ኣሎ። እዚ ሓድሽ ዜና እኳ ክንብል መዓልታዊ እዩ ዝኸውን ዘሎ። ብሓፈሻ ግን እዚ ትዊት ገይሩ ኣብቲ ናቱ ፔጅ ከይዱ from this point forward ካብ ሎሚ ጀሚርና ዝኾነ ኢራን ዝገበረቶ መጥቃዕታት ኣብ ናይ ሕርሙዝ ወይ ከዓ ሕርሙዝ፣ ወሽመጥ ሕርሙዝ ንብሎ ማለት እዩ፣ ብሚሳይል ይኹን ብሮኬት ይኹን ብድሮን ይኹን ብዝተፈላለየ ንእሽተይ መጥቃዕቲ እንተጋጢሙ ናብ ናቶም ኩነታት እዩ ዝብል ዘሎ፣ well, we will destroy one bridge or power plant እዩ ዝብል ዘሎ። ስለዚ እቲ ብዛዕባ ብሪጅን ብዛዕባ ብሓፈሻ እቲ ዘሎ ባእሲ ወይ ከዓ ኩነታት ከንውሖ ከም ዝኽእል ወይ ከዓ ነዊሕ ክኸይድ ከም ዝኽእል ኤክስ ክገብሮ ከም ዝኽእል ይገልጽ ኣሎ ኣብዚ ማለት እዩ። ስለዚ እዚ ከዓ ብሰንኪ እዚ ከም ትሪእዎ ዘለኹም Donald threatens to target Iran bridge and power plant of Hormuz attack if Hormuz attack persist፣ ቀጻልነት ወይ ፐርሲስት እንተገይሩ ወይ እንተቐጺሉ እቲ ኩናት ክቕጽል ከም ዝኽእል ትጽቢታት ጥራይ ዘይኮነ ብዜና ብንጹር እውን ኣቶ ትራምፕ ሂብና ኣሎ ኣብቲ ናቱ ሶሻል ሜድያ ወይ ከዓ ትሩዝ ሶሻል ዝብል ከይዱ ማለት እዩ። እዚ ከዓ ንምንታይ ክጸልዎ ክኢሉ? ኣውቶማቲክሊ፣ ሶሪ፣ ኣይ ሼር ኣይገበርኩልኩም ጸኒሑ ማለት እዩ። እዚኣ እያ ክገብራ ጸኒሑ፣ ሶሪ። Trump threatens to target Iran's ብላብላ ዝብል ዘሎ ንሱ እዩ። እዚ ኸ ንምንታይ ኣውቶማቲክሊ ክጸልዎ ክኢሉ ብኣወንታዊ? ዌል፣ ኦይል እዩ። ኦይል 70ታት ወሪድልና ንብል ዝቐነና፣ ሕጂ ግን ተመሊሱ ናብ 90 ክድይብ ክኢሉ። 90 ማለት ናብ 93 ከይዱ። ስለዚ ሪኒውድ ወይ ከዓ ዝተሓደሰ መጥቃዕቲ ናይ ኢራንን ወይ ኩናት ብሓፈሻ ማለት እዩ። እዚ ሪስክ ሃይ ይኸይድ ስለ ዘሎ ዋጋታት ናይ ኦይል ከዓ ክውስኽ ክኢሉ፣ ትፅቢት ገይሩ ዘይኮነ ክውስኽ ክኢሉ ወይ ከዓ ናብ 93 ከይዱ። እቲ ኢንተርናሽናል ቤንችማርክ ዝኾነ ብረንት ኦይል ኢልና ንፅውዖ ማለት እዩ። ስለዚ ኣብ ዘለኩም ናይ ኦይል ከባቢ 86 ሕጂ ከዓ ንእሽተይ ጎዲሉ፣ I think ልዕሊ 3% ወሲኹ ነይሩ ኣቐድም። ኣብ ዘለኩም 94፣ ሶሪ፣ ብረንት ኦይል ኣብ ዘሎ 3ን 34% ብምውሳኽ ከይዱ። ስለምንታይ ወሲኹ ዘሎ? ዌል፣ እቲ ኩናት እዩ። The Brent oil future rose up to 6-week high of 94 on Wednesday before rising to 94, threat the blockade of Middle Eastern oil will have a global supply effect ገለ ዝበሎ ማለት እዩ። እቲ ፅልዋታት ኣብቲ ናይ ግሎባል ወይ ከዓ ናይ ዓለም ለኻዊ ዘሎ ፅልዋታት ኣዝዩ ፅልዋ ይገብረሉ እዩ። ስለዚ the whole year has been affected by this situation። በዚ ኩነታት ናይ ዶናልድ ትራምፕን ናይ ኢራንን ዳርጋ ዓመት ሙሉእ እቲ ዕዳጋና ተፀልዩ። ዕዳጋና ጥራይ ዘይኮነ ግን ባይዘወ ዕዳጋ ናይ ዓለም ሙሉእ እዩ ዝፅሎ። ምክንያቱ ዝበዝሐ ነገራት ካብኡ መበገሲ ገይሩ ስለ ዝመፅእ፣ ኦይል እንተኸቢሩ ዝበዝሐ ኩነታት ኢንፍሌሽን ይውስኽ ኣሎ ማለት እንዲ። ስለዚ ብኣሉታዊ ፅልዋ ይገብረሉ፣ ባጤራታት ዲ ዝተፈላለየ ፅልዋ ይገብረሉ እዩ ማለት። ስለዚ ኦል ታይም ሃይ ከይዱ ኣብዚ ወርሒ ሙሉእ፣ ድሓር ተረጋጊኡ ዝነበረ ታሕቲ ከይዱ ነይሩ፣ ዝተሪኢኹሞ ከባቢ 70 በፂሑ ነይሩ። ሕጂ ግን ብድሕሪኡ ጥራይ ናይ 25 30% ወሲኹ ንሪኦ ኣለና፣ which is bad ማለት እዩ። ኣብዚ ከይድና እንተሪእናዮ ናይ ብረንት ኦይል ማለት እዩ 22% ወሲኹ ኣብዛ ወርሒ ከዓ ተረጋጊኡ ዝነበረ። ስለዚ እዚ ምናልባት ብኣሉታዊ ክፅልዎ እውን ዘሎ ተኽእሎታት ልዑል ይኸውን ንኦይል ማለት እዩ። ኣብ ካልእ ዕዳጋና እንተኸይድና ግን ኣብዚ ናይ S&P 500 ኣይጎደለን ክንብሎ ንኽእል ኢና። ምክንያቱ ይዛነቕ ጥራይ ዘሎ፣ እቲ ሰሚኮንዳክተር ክውስኽ እቲ ሳስ ይጎድል፣ በዓል ተስላ ክውስኻ ከለዋ ገለ ይጎድል እዩ ዘሎ። ስለዚ ከም ኢንደክስ ፋንድ ከተዋፍረሉ ከለካ ሓፈሻዊ ደሓን እዩ ዝኸውን ዘሎ። ናይ UK ኦፍ ኮርስ ንእሽተይ ወሲኹ ንሪኦ ኣለና፣ ምስቲ ምቅያራት ናይ ፕረዚደንትን ገለገለን እውን ክኸውን ይኽእል እዩ። ናይ ፎሬክስ ወይ ከዓ ናይ ፎሬን ኤክስቸንጅ ዩሮ ናይ ዲክሲ ወይ ከዓ DXY እንተሪእናያ 101 ከይዱ። እዚ ከዓ ኦፍ ኮርስ ንዕዳጋ ፅቡቅ ኣይኮነን፣ ምክንያቱ ሰብ ናብ ዶላር ይኸይድ ኣሎ ማለት እዩ ብካልእ ኣዘራርባ ማለት እዩ። ከም ዝድለ ዳ ፅልዋ ይግበረሉ እምበር ስቲል ኣፌክት ግን ኣለዎ። Oil prices rally on escalating US Iran tensions። ብሰንኪ እዚ ኩነታት ብከምዚ መልክዕ ፅልዋታት ይገብረሉ ከም ዘሎ እዩ ዝገልፅ ዘሎ ማለት እዩ። ካልእ ኣብ ልዕሊ ማለት እዩ ካልኣይ መልእክቲ ከዓ ትራምፕ ሂቡ ነይሩ። ባይ ዘ ወይ እንታይ ኢሉ ነይሩ ኣብ ዝሓለፈ ተሪኢኹሞ፣ ኣብቲ ናቱ ሶሻል ሜምበርሺፕ እንተኣትዮም ክትብልዎ ትኽእሉ ኢኹም፣ እንተኸፊሎም ከም ሜምበርሺፕ ኣብዚ ናይ ፊደል ፋይናንስ ኣለና ማለት እዩ። ሜምበርሺፕ እንተኣትዮም እቲ ቀዳማይ መልእክቲ ትራምፕ ዝፀሓፎስ ክትወስዱ ትኽእሉ ኢኹም ኢልዎም ነይሩ። እዞም ዜናታት ኣብ ዓለም ዝህቡና ዘለዉ ማለት እዩ። ንኣብነት ኣነ ናይ ከም በዓል BBC ቦል ምድሓን ኣብኡ ከይደ፣ ናይ BBC እዚ ቻነል ማለት እዩ፣ ኣብኡ ከይደ ሳብስክራይብ እንተገይረ 100,000 ዶላር ንወርሒ ዝኾን ዘሎ መስለኒ ናቶም ሓበሬታት ይህበኒ። ኩናት ክንጅምር ኢና ዝብል ተመፂኡ ዋጋታት ናይ ኦይል ስለ ዝወስኽ ኣነ ብኦይል ከይደ ኢንቨስት ክገብር እየ፣ ፅቡቅ መክሰብ ክረክበሉ ማለት እዩ። እዚ ከዓ ንዕዳጋ ኣዝዩ ማኒፕሌት ዝገብር ሓደገኛ ዝኾነ ኣካይዳ ኢና ንኸይድ ዘለና ማለት እዩ። ስለዚ በዛ ኣነ ኣናላይዝ ዝገብረልኩም ጥራይ፣ በቲ ሰብ ገምጋም ዝህቦ ጥራይ ዘይኮነ፣ በቲ ትራምፕ ዝብሎ ወይ ከዓ ትራምፕ ዝገብሮ ኩነታት ክፅሎ ከም ዝኽእል እዩ ዝገልፅ ዘሎ። ዶናልድ ትራምፕ ከዓ ካብቶም ዝሃብተሙ፣ ኣይ ቲንክ ኦባማ ኣብ መጀመርያ ምስ ተመረፀ 2 ዓመታት ከባቢ 47% እዩ ሃብቲ ወሲኹ ነይሩ። ኣብ ዝኾነ ዜናታት የርኢ ከባቢ 47%። ባይደን ዝሓለፈ 17 ድዩ 14% እዩ። ናይ ዶናልድ ትራምፕ ግን ብ150 ድዩ 160% ሃብቲ እዩ ወሲኹ። እዚ ከዓ ንዕዳጋ ናትና ፅልዋ ይገብረሉ ከም ዘሎ ነዚ ዕዳጋ ዘርእየና ዘሎ ማኒፕሌት ምግባር ማለት እዩ። ስለዚ ኩሉ ዝበሎ ናይ ግድን ማለት ኣይኮነ፣ ምክንያቱ ማኒፕሌት እውን ክገብሮ ይኽእል እዩ። ብሓፈሻ ግን ታሪፍ ናይ ድራግስ ወይ ከዓ ናይ ፋርማሲ ናይ ሕክምናታት ዝተኻየደ ከዓ 100% ክውስኸሉ ከም ዝኽእል ከዓ መግለፂ ተመሊሱ ሂቡ ነይሩ ትማሊ ማለት እዩ። እዚታት ኩሉ ትማሊ እንተሪኢኹም ዕዳጋ ቁሩብ ፅልዋ ገይሩሉ ነይሩ። ግዜ ከይኣኸለትና ከላ ናይ ኤርኒን ገምጋም ክህበኩም። ሓፈሻዊ ናይ ዕዳጋ ኣለና፣ ኣይ ቲንክ ናይ በዓል ረዲት ኣለና፣ ናይ በዓል ደል SMCI ኣለና፣ ብዙሕ ፅልዋ ናይ በዓል ማርቨል ኣለና ኒውስ ክህበኩም ዝግባኣኒ። ምናልባት ናይ ኤርኒን ቅድሚ ምኻዱ ውሳነታት ትውስንዎ ነገራት ሃልዩ ግን ሓፈሻዊ ገምጋም ክህበኩም እየ። ስለዚ ናይ ዌንስደይ ወይ ከዓ ናይ ረቡዕ ናይ ኢንቨስትመንት ወይ ከዓ ኣዋፈርቲ ሉክ ኣፕ ንገብሮ ወይ ከዓ ንከታተሎ እንተሃልዩ ናይ ኣልፋቤትን ናይ ተስላን ኤርኒን እዩ። The most important ones ማለት እዩ። እተን ሸውዓተ ማግኒፊሰንት ሰቨን ዝበሃላ እተን ቀዳሞት ዝህባና ዘለዋ ኤርኒን ጉግል ን ተስላ እየን። እዚአን ከዓ ንዕዳጋ ኣዝዩ ኣዝዩ ብዓቢ ፅልዋ ክገብራሉ ትፅቢት ይግበረሉ እዩ፣ ብፍላይ ብፍላይ ናይ ኣልፋቤት ማለት እዩ። ስለዚ tech recovery face its next test later on Wednesday as Alphabet and Tesla post second quarter results, the first of the Mag 7 to report ብለና ኣሎ ማለት እዩ። ስለዚ እተን ቀዳሞት ሪፖርት ዝገብራልና እየን። So investors are weighing whether Google's AI monetization effort justify surging spending on AI. So ኣብ ምንታይ ፎካስ ክገብር? ኣብ AI ኤክስፐንዲቸር ወይ ከዓ ROI ናይቲ ዝገብሮ ሪተርን ኦን ኢንቨስትመንት ወይ ከዓ ናይቲ ዘውፅዎ ዘሎ ወፃኢታት ከመይ ዝበለ ሪተርን ክረኽቡ እዮም ዝብል ሕቶ ዕዳጋ ክምልሶ ክኽእል ኣለዎ ማለት። ስለዚ ናተን ትንክፍ ትንክፍ ከብለልኩም እየ። ናትኩም ገምጋም ክትቡ ትኽእሉ ኢኹም ኣብቲ ናይ ኮመንት ሴክሽን ኣሕዋት፣ ኣብቲ ናይ ፖስት ኮመንት ዘሎ ማለት እዩ። ተስላ ዶ ወላስ ጉግል ዝበለፀ ውፅኢት ከተምፅእ እያ? ውፅኢት ክብል ከለኹ ዝዓበየ ስቶክ ፕራይስ፣ ዋጋ ናይ ስቶክ ኣየነይቲ ክትውስኽ እያ? ተስላ ተኮይኑ TSLA ኢልኩም ፅሓፉ፣ ጉግል ተኮይኑ ከዓ ጉግል ኢልኩም ክትፅሕፉ ትኽእሉ ኢኹም ማለት እዩ። ጉግል ዶ ወላስ ተስላ ዋጋ ዝውስኻ ይመስለኩም? ናይ ክልቲአን ክንርኢ ኢና። ኣነ ናይ ተስላ ክውስኽ እዩ ይብል ንሎሚ ማለት እዩ። በዓል ኤንቪድያ ግን ካብኡ ዝዓበየ ውፅኢት እውን ከምፃ ይኽእላ እየን። ኣጋጣሚ ኮይኑ ኣጋጣሚ ፅቡቅ ወሲኽና ኣለዋ ሎሚ እምበር ማለት እዩ። So ናይ ተስላ ኤርኒን ኣብዚ ለኩም ይረኣየኩም እንተሃልዩ ተዳልዩ ዘሎ ማለት እዩ። ካብ ከባቢ 27 ቢልዮን ዝኣክል ረቨኒው ኣታዊ ከተምፅእ ትፅቢት ይግበረላ። ኣብ ትሪእዎ ኣለኹም ማለት እዩ። 27 ቢልዮን። ስክሪን ሼር ኣሎ ድዩ ኣሕዋት? ትሪእዎ ኣለኹም ዲኹም? እስከ ኣብቲ ናይ ኮመንት ሴክሽን ጉግል። ኦኬ፣ ታንክ ዩ ሰናይ። ማዕረ ክንደይ እዩ ኣገዳሲ ናይ ጉግል? ጉግል ብጣዕሚ ኣገዳሲ፣ ናብኣ ክመፅእ እየ። ናይ ጉግል ኤርኒንግ ብፍላይ ካብ ንተስላ ጥራይ ይፀልዋ። ናይ ጉግል ግን ነቲ ኩሉ ዕዳጋ ሙሉእ ክፀልዎ ትፅቢት ይግበረሉ እዩ። ተስላ ማዕረ ተስላ። ኦኬ፣ ክምለስ እና ብሓንሳብ ኮይና ክንሪአን። ሶ ናይ ተስላ ሕፅር ኣቢለ ክበኩም ናብ ናይ ጉግል ክሰግር እየ። ቅድሚ ዕዳጋ ቅድሚ ዕፃው 14 ደቂቕ ተሪፎ ኣሎ ንክዕፆ ማለት እዩ። ሶ ረቨኒው ናይ ተስላ 27 ቢልዮን ኣታዊ ትፅቢት ይግበረሉ እዩ። እሱ ይኩነን ግን ዝዓበየ ወይ ከዓ እቲ ሞስት ኢምፖርታንት ኤርኒንግ ክንብል ከለና፣ ንኣብነት ኣነ ብርሃነ ኣብ ፊደል ፋይናንስ ጥራይ ኣነ እኮ 100,000 ዶላር ኣእትየ ብዚ ዓመት እንተኢለኩም፣ ወፃኢታተይ ግን ኣይትፈልጦን ኢኹም። ምናልባት ልዕሊ 100,000 ክኸውን ይኽእል እዩ። መክሰብ ኣነ ኦረዲ እቲ ካሽ ፍሎው ናተይ ትሕቲ ዜሮ እዩ ዝኸይድ ዘሎ፣ which is not good፣ ፅቡቅ ኣይኮነን ማለት እዩ። ስለዚ እቲ ረቨኒው ወይ ከዓ ኣታዊ ጥራይ ንሓንቲ ትካል መዐቀኒ እኹል ኣይኮነን። ናቶም ካሽ ፍሎው ከመይ እዩ? ናቶም EPS ወይ ከዓ እቲ መክሰብ ኔት ኢንካም ዝበሃል ክንደይ ዝኸውን ዘሎ? ነዚ ዝመፅእ ዘሎ ዓመት ክንደይ ወፃኢታት እዮም ክገብሩ? ነቲ ወፃኢታት ዝገብርዎ ኸ ክንደይ ሪተርን፣ ክንደይ ኣታዊታት ክረኽብሉ ትፅቢት ይግበረሎም? እቲ ሓደ ዝገብርዎ ዘለዉ ወፃኢታት ማዕረ ክንደይ ሪተርን ክረኽበሉ እዩ ዝብል ውፅኢታት ኣሎ ማለት እዩ። ስለዚ ናይ ተስላ ከባቢ 5 ፐርሰንት፣ ክልቲአን ጉግል ን ተስላ 5 ፐርሰንት ንላዕሊ ንታሕቲ ክኸዳ ትፅቢት ይግበረለን። ኢምፕላይድ ዋን ዴይ ቮላቲሊቲ ማለት እዩ። ኣብ ግዜ ኤርኒንግ ዝበዝሐ ግዜ 4 ፐርሰንት እዩ ዘሎ፣ 4 ፐርሰንት እዩ። ስለዚ 5 ፐርሰንት ኣይ ቲንክ ትሒቱ ልዕሊኡ ምንቅስቃስ ትገብር እያ ዝብል እምነት ኣለኒ። ሶ ተስላ ኣብ ዝሓለፈ ሸውዓተ ዝሃብዎ ኤርኒንግ፣ ሸውዓተ ግዜ ዝሃብዎ ኤርኒንግ እቲ ሰለስተ ተገይሮሞ፣ ስዒሮሞ። እቲ ኣርባዕተ ግን ካብቲ ትፅቢት ንታሕቲ እዮም ኣምፂኦም። ፀገም ግን ናይ ተስላ እቲ EPS ሰብ ኣቐዲሙ ኣልዒሉ ይሂብዎም ዝፀንሕ እቶም ኣናላይዝ ዝገብሩ ማለት እዩ። ስለዚ እዚ ምናልባት ፊፍቲ ፊፍቲ ክንብሎ ንኽእል ኢና፣ እቲ ሪከርድ ዝሰብርን ዘይሰብርን። ንሱ ጥራይ ዘይኮነ ግን ርእይዎ፣ ገሊኦም 0.47 EPS ከተምፅኣ ይብሉ፣ ገሊኦም 0.55 ይብሉ። እዚ ሕጂ ዳርጋ እቲ ኣቨሬጅ ኢሉ መፂኡ ዘሎ እዩ እምበር እቲ ትኽክለኛ ወይ ከዓ ትኽክል ቁፅሪ ማለት ኣይኮነን። ሶ ኣብ ዝሓለፈ ተስላ ሪከርድ ዝሰበረ ደሊቨሪ መካይን ገይሮም ነይሮም፣ which is good, positive። ግን ተስላ ናይ መካይን ጥራይ ድያ? That's another question። ንስኻ ካሊእ ሕቶ ምሕታት ዘገድስ እዩ። እቲ ትፅቢት ዝነበረ 406 እዩ፣ እቲ ዘምፀኦቶ 480 እዩ። ዋጋ ናይ ተስላ ግን ኣብ ናይ ስቶክ ማለት እዩ ጎዲሉ እዩ። ዋጋ ናይ ተስላን ዋጋ ናይ ትካልን እታ ትካልን ሳምታይምስ በበይኑ ይኸይድ። ዋጋ ናይ ስቶክ ማለት እዩ በበይኑ ይኸይድ፣ ትፅቢት ይግበረሉ እዩ ወይ ከዓ ይገብር እዩ። ስለዚ ኣፕሮክሲሜትሊ 406 ዝነበረ 480 ሽሕ ብምምፃእ ሪከርድ ዝሰበረ ኳርተር መካይን ሸይጦም ተባሂሉ ነይሩ። እዚ ከዓ እቲ ናቶም ማርጂን ብጣዕሚ ከም ዝዓበየ፣ ካብ 25 ፐርሰንት ካብ ዓመት ናብ ዓመት ከም ዝዓበየ እውን ገምጋም ተዋሂብዎ ነይሩ ወይ ከዓ እቲ ውፅኢት ሂብና ነይሩ ማለት እዩ። እንተኾነ ግን እቲ ኪ ወይ ከዓ እቲ ኣገዳሲ ዝበሃል ናታ እንታይ እዩ? እቲ ግሮስ ማርጂን ፅቡቅ ድዩ ዝኸውን ዘሎ ወላስ ሕማቕ እዩ? እቲ ፕሮፊት ወይ ከዓ እቲ ዘጥፍዎ ዘሎ ገንዘብ ዘምፅኦም ዘሎ ውፅኢት ማለት እዩ። እቲ ፕሮግረስ ናይ ፉል ሰልፍ ድራይቪንግ ክወሃበና 2026፣ 27 ከምዚ ገለ በሃል ነይሩ፣ ግን ኤግዛክትሊ ኣብ ከመይ ደረጃ በፂሑ ኣሎ፣ እሱ እዩ ፅልዋ ክገብረሉ ዝኽእል ማለት እዩ። ኤክስፓንድ ናብ 30 ናይ US ሲቲስ ወይ ከዓ ስቴትስ ንክሳገር ተባሂሉ ዝነበረ ኣብ ከመይ ደረጃ ይበፅሕ ኣሎ? እቲ ዝዓበየ ኸ እቲ ዝግበር ዘሎ ወፃኢታት ናይ ካፒታል ኤክስፐንዲቸር ወይ ከዓ እቲ ዝገብርዎ ወፃኢታት ዝዓበየ ፅልዋ ዝገብረሉ መታ እንተርኢናዮ፣ ዝኩሉ ኔጌቲቭ ዝገበረ ኣብዚ ዓመት እዚ ፅቡቅ ውፅኢት ዘየምፀት ዝገበርዎ ካፔክስ እዩ፣ ዝገብርዎ ወፃኢ እዩ። ናይ ተስላ ኸ ከመይ ደረጃ እዩ? ካብ 25 ቢልዮን ንላዕሊ እንተኮይኑ ትካል ክትወርድ ትፅቢት ትግበረላ እዩ መታ ማለት እዩ ስቶክ። እንተዘይኮይኑ ግን ክትውስኽ እውን ትፅቢት ትግበረሉ እዩ። ስለዚ እቲ ፍሪ ካሽ ፍሎው ዝበሃል እቲ ፅሩይ ኣታዊታት ናይቲ ዓመት ዝኸውን ዘሎ ነቲ ካፔክስ ክጠቕሞም ተባሂሉ ማለት እዩ፣ ከመይ ደረጃ ክኸውን እዩ? ኔጌቲቭ ድዩ ይኸውን ወይ ፖዘቲቭ? ብሓፈሻ ገዛ ክራይ ሒዞምስ እቲ ዘምፅኦ ዘሎ ገዛ ክራዮምሲ ፅሩይ ፕሮፊት ኣለዎም ድዩ ወላስ ኣይኮነን ዝዓይነቱ ማለት እዩ፣ ዓመታዊ ውፅኢት ዘምፅኦ ካሽ ፍሎው። እንተኾነ እቲ ናይ ኤነርጂ ኦፍ ኮርስ ኣብ ፅቡቅ ደረጃ እዩ ዘሎ። ብዝትሪእዎ ኣለኹም እቲ ናይ ኤነርጂ ZZ ኣብ ኩሉ ኣይኮነን። ኦኬ፣ እዚኣ ክገብር እስከ። ኦኬ፣ sometimes ኦኬ፣ ኣብዚ ኣለኩም እዚ ፊስካል ይር ናይ 2026፣ እወ፣ ናይ 26 ፊስካል ይር ናይ 26፣ 2026 ናይዚ ዓመት ማለት እዩ። እቲ ረቨኒው ናቶም 105 ጠቕላላ ክመፅእ ትፅቢት ይግበረሉ እዩ። Well, we will see። ትሕቲኡ ተኮይኑ ታንክ ክትገብር እያ፣ ክትወርድ እያ ማለት እዩ። EPS ክልተ ትፅቢት ትግበሩ 2.08 ኣብ ከመይ ደረጃ ግምጋም ክወሃቦ እዩ። እቲ ዝዓበየ ፅልዋ ዝገብረሉ ግን እዚ እዩ፣ ካፔክስ። እቲ ዝገብርዎ ዘለዉ ወፃኢታት ኣብዚ ክበዝሕ ድዩ ክጎድል እዩ? ምክንያቱ እቲ ካፔክስ ወይ እቲ ወፃኢታት ዝገብርዎ ንኣርቲፊሻል ኢንተሊጀንስ ኢሎም ንሱ እዩ ዝሃስዮም ዘሎ ማለት እዩ። ንሱ እዩ ዝሃስዮም ዘሎ። So I believe ፅቡቅ ውፅኢት ከተምፅያ ዝብል እምነት ኣለኒ። እቲ ካፔክስ ክዓቢ ይኽእል እዩ፣ I have no idea። ምክንያቱ ምስ ናይ AI እሞ ከ ኤላን ማስክ ዝተተሓሓዘ ብዙሕ ወፃኢታት እዮም፣ ኣግረሲቭ ኢንቨስትመንት እዮም ዝገብሩ ዘለዉ። ግን we will see, we will see what happens ማለት እዩ። I believe ልዕሊ 6% ኣብ ዝሓለፈ ፅቡቅ ዝኾነ ደሊቨሪ ስለ ዘምፀአት፣ ሪከርድ ዝሰበረ ደሊቨሪ ኣብዚ ተሪኢኹሞ፣ where is it? ኣብዚ ዘሎ፣ ኣብዚ ዘሎ ሪከርድ ዝሰበረ ደሊቨሪ ስለ ዝገበሩ እቲ ናቶም ረቨኒ ከዓ እንዳዓበየ ክዓቢ ትፅቢት ትግበረሉ እዩ። ስለዚ ክትውስኻ ዝብል እምነት ኣለኒ። ሽዑ ከዓ ጎዲሉ ነይሩ። ስለዚ በንፃር እዩ፣ ፅቡቅ ውፅኢት ከተምፅእ ትኽእል እያ ሕጂ ዝብል እምነት ኣለናታ ማለት እዩ። ናይ ጉግል ከ? እቲ ዝዓበየ ናይ ጉግል እዩ። ኣብዚ ዓመት ፅቡቅ ውፅኢት እያ ኣምፂኣ ዘላ ጉግል። ከም ትሪእዎ ዘለኹም ከባቢ 116%፣ ሶሪ፣ 116 ቢልዮን ረቨኒው ወይ ከዓ ኣታዊ ከተምፅእ ትፅቢት ትግበረላ እዩ። EPS ከዓ 2.87 ከተምፅእ ትፅቢት ትግበረላ። ናታ ምንቅስቃስ ንዕዳጋ ኣብ ዝሪኦ ተሃሊኹም ናይ ከባቢ 5%፣ 5% ንላዕሊ ወይ ንታሕቲ እዩ ዝብለና ዘሎ። እቲ ኢምፕላይድ ናይ ዋን ደይ ቮላቲሊቲ፣ እዚ ከዓ እቲ ናይ ኦፕሽን ማርኬት ርኢኻ ክንደይ ሰባት ይገዝኡ ኣለዉ፣ ክንደይ ይሸጡ ኣለዉ፣ ገለገለ ርኢኻ ገምጋም ዝወሃብ እዩ። ብሓፈሻ ግን እቲ ቀንዲ ውፅኢት ናቱ ፅባሕ ኢና ክንሪኦ፣ እቲ ኢምፕላይድ ቮላቲሊቲ ማለት እዩ። እቲ ኢምፕላይድ ናይ ዋን ደይ ሙቭ፣ ናይ ሓደ መዓልቲ ሙቭመንት ወይ ከዓ ምንቅስቃሳት። ፅቡቅ ነገር ናይ ጉግል ናቶም ገንዘብ ኣለዎም፣ ከም ናይ በዓል ተስላ ኣይኮነን። ናቶም ኣታዊ ከም ትሪእዎ ዘለኹም ሸውዓተ ግዜ ኳርተርሊ ቢት ጌራ እሞ ከዓ ረእይዎ እቲ ውፅኢት ከዓ 2.87 ካብ ናይ ተስላ ዝዓበየ እዩ ዘለዋ ማለት እዩ። Alphabet has beaten consensus EPS፣ እቲ EPS ማለት እዩ፣ in each of the past seven consecutive quarters። እተን ዳርጋ ኣርባዕተ ወርሒ በልዎ ማለት እዩ። እንታይ ኣርባዕተ ወርሒ፣ ናይ ክልተ ዓመታት በልዎ ኦልሞስት። ስለዚ ኣብ ዝሓለፈ ከዓ ዳርጋ ዕፅፊ እዮም ከይዶም። 2.6 ትፅቢት ተገይሩሉ ዝነበረ፣ ንሶም ግን 5.1 ብምምፃእ ዝበለፀ ውፅኢት ኣምፂኦም ነይሮም። እቲ ዝዓበየ ናቱ ግን፣ እቲ ዝዓበየ ኣብ ምንታይ ይኸውን? ካፔክስ ዜና ኣብ ዝርእይዎ። Investors will be closely watching the pace and returns of Alphabet's AI investment። እዚ ናይ ኣርቲፊሻል ኢንተሊጀንስ ኢሎም ዘዋፍርዎ ዘለዉ ገንዘብ ከመይ ክኸውን እዩ? ኣብ ዝሓለፈ 175 ቢልዮን ናይ 2026 ሙሉእ ማለት እዩ፣ ካፔክስ ወይ ከዓ ካፒታል ወፃኢታት ክንገብር ኢና ኢሎም ነይሮም ኣብ ናይ AI ማለት እዩ። ሓደ ካብኡ ናይ ረዲት ዝገብርዎ ወፃኢ ከምፅኣኩም እየ፣ ፅንሕ ኢለ ከሪአኩም እየ። While free cash flow declined 47%፣ እቲ ካሽ ፍሎው፣ እቲ ኣታዊታት ወፃኢቶም በዝሕ ስለ ዘሎ እቲ ካሽ ፍሎው ናቶም ከዓ ብጣዕሚ ብምጉዳሉ፣ ወል ከም ዝድለ ኣይነበረን። ግን ፅቡቅ ነገሩ እቲ EPS ፅቡቅ ኣምፂኦሞ ነይሮም። እቲ መክሰብ ናቶም ስቲል ፅፉፍ እዩ ነይሩ፣ እቲ ካሽ ፍሎው ጥራይ ጎዲሉ እምበር። ኦኬ፣ ስለዚ እቲ ካፔክስ ናይዚ ዓመት 175 ዝነበረ ናብ 180 ክሳብ 190 ገምጋም ተዋሂብዎ ኣሎ። ገምጋም ናይ ንሶም ዝሃቡና 175 እዩ፣ 175 እዩ። ማርኬት ሂብዎም ዘሎ 180 ክሳብ 200 ቢልዮን ዝኣክል ወፃኢታት ክገብሩ ይኽእሉ እዮም 2026። 27 ከ 261 ክሳብ 263። ዋው፣ ወፃኢታት ጥራይ እዚ ሕሰብዎ፣ ርብዒ ትሪልዮን ማለት እዩ። ርብዒ ትሪልዮን ወፃኢ ክገብሩ ትፅቢት ዝግበረሎም 2027። እዚ ከዓ ንዕዳጋ እዚ ዝበሃል ዘሎ ሓቂ እንተኮይኑ በዓል ኤንቪድያ፣ በዓል ብሮድኮም፣ በዓል AMD፣ በዓል ኢንተል፣ በዓል SMCI፣ በዓል ኣምፁለይ ኩለን ማርቨል የሎም AVGO ብሮድኮም ማለት እዩ። ኩለን ዘን ትካላት እዚአን ሰማይ ይኸዳ። ምክንያቱ እዚ ኩሉ ወፃኢታት ዝግበር ዘሎ ናብ መን ይኸይድ? ናብ ኤንቪድያ፣ ናብ ብሮድኮም፣ ናብ ማርቨል፣ ናብ ኢንተል፣ ናብ ማይክሮን። ብሓፈሻ እተን ሕጂ ዝውስኻ ዘለዋ ሰሚኮንዳክተር ትካላት ክኸውን ናቶም ብዝኾነ ኩነታት እዚ ዝግበር ዘሎ ወፃኢታት ኣየድልየናን እዩ። ናይ ባዕልና ሓድሽ ቺፕስ ዝፈጠርናዮ ኣሎ፣ ክንዲ ዝኾን ካፔክስ ኣይነጥፍን ኢና፣ ምክንያቱ ፅቡቅ ሪተርን ኦን ኢንቨስትመንት ወይ ከዓ ፅቡቅ መክሰብ ኣይንረክብና ዝብል ገምጋም እንተሂቦም ከ በዓል ኤንቪድያ፣ በዓል ብሮድኮም፣ በዓል AMD፣ በዓል ማርቨል፣ በዓል ማይክሮን ይጎድላ፣ 10 20% ጎድላ ማለት እዩ። ከምኡ ግን ኣይብሉን እዮም፣ ምክንያቱ እቲ ውድድር ናይ AI ዘሎ ንሪኦ ስለ ዘለና። ስለዚ ናይ 2027 261 ገምጋም ተዋሂብዎ ኣሎ። እዚ ዝህቡና ሕጂ ኣዝዩ ኣገዳሲ ክኸውን እዩ። ካልኣይ ናይ ክላውድ እዩ። ናይ ክላውድ ሰለስተ ኣዝየን ዓበይቲ ትካላት ኣለዋና ኢልና ነርና። ሓንቲ ጉግል እያ፣ ጉግል ክላውድ። ካልኣይቲ ናይ ኣማዞን እያ፣ ናይ ኣማዞን ዌብ ሰርቪስ ዝበሃል። ሳልሰይቲ ከዓ ናይ ማይክሮሶፍት እዩ፣ ማይክሮሶፍት ኣዥር። ናይዚኦም ክላውድ ማርጅን ካብ 32% ንላዕሊ ፅቡቅ እንተምፂኦም በዓል ማይክሮሶፍት፣ በዓል ኣማዞን፣ ከምኡ እውን እተን ንኣሽቱ ናይ ኒዮ ክላውድ ኢልና ንፅውዐን ዝነበርና ከዓ ክውስኻ ትፅቢት፣ ከም በዓል ኣይረን ማለት እዩ ኒዮ ክላውድ ክንብል ከለና፣ ንሰን ከዓ ክውስኻ ትፅቢት ይግበረለን እዩ። ስለዚ ናይ ጉግል ኤርኒንግ ንጉግል ጥራይ ዘይኮነ ፅልዋ ዝገብረሉ፣ ነቲ the whole ማርኬት ብፍላይ ነቲ ሰሚኮንዳክተር ፅልዋ ክገብረሉ እዩ። ንባዕላ ናይ በይና ፅልዋ ክገብረላ ዝኽእል ከዓ ኦፍኮርስ 3.5 ፕሮ ታይሚንግ፣ እዚ ከም በዓል ቻትጂፒቲ፣ ጀሚናይ፣ ከም በዓል ግሮክ ንጥቀመሉ ዘለና ንሱ ከዓ ደንጉዮምና ስለ ዘለዉ ዲሌይ ገይሮሞ ስለ ዝነበሩ ስለምንታይ ዲሌይ ኮይኑ ኤክስፕሌን ምግባር ወይ ከዓ ኤክስፕላኔሽን ምግባር ኣዝዩ ኣገዳሲ ክኸውን እዩ። ስለዚ ናይ ጉግል ኤርኒንግ ኣዝዩ ኣገዳሲ ፅልዋ ክገብረሉ እዩ። ፅልዋ ዝገብረሉ ግን ከምኡ ክብል ከለኹ ኣነ ከምዚ እዩ ኢለ ክንግሞ ኣዝዩ ኣሸጋሪ እዩ። ዋይ በሉኒ፣ ዋይ በሉኒ። ሓደ እንታይ እዚ መፅሓፍ ኣብኒ ዘሎ ክፅሕፍ ደልየ መፅሓፍ ክኸይድ እየ፣ መፅሓፍ ቀልያት ነዚኣ ናይ ፓወርፖይንት ኣብ ኣይፓድ ስለ ዝፅሕፍ ዝበዝሐ እዩ። ኦኬ፣ ኤኒወይ፣ ኣይ ቲንክ ኣብዚ ኣላ፣ እዎ፣ ኣብዚ ኣሎ። ኣብዚ ትሪእዎ እንተሃሊኹም what happens to the semiconductor stocks if they raise capex? እቲ ናቶም ካፔክስ 260 M ወይ ከዓ USD፣ ቢልዮን USD፣ ሶሪ፣ 260 ቢልዮን USD ገንዘብ ሓፍ ከነብል ኢና እንተኢሎም፣ ዌል፣ ንመን እዩ ዝጠቕመን? በዓል ኤንቪዲኤ፣ በዓል ኤንቪዲኤ ፖዘቲቭ ይኾና ማለት እዩ። ፖዘቲቭ ይኾና። ኣጋጣሚ ኮይኑ ግን ንዓ ጥራይ ኣይኮነን ፅልዋ ዝገብረሉ እዩ ዝብል ዘለኹ። ከም ዝድለ ከምዚ ዓይነት ቁፅሪ ሬዝ ኣይንገብርን ኢና ወይ ኣየድልየናን እዩ ዝብል እንተምፂኦም ከዓ እቲአን ይጎላ ማለት እዩ። ኣክቹሊ ኣብ ዝሓለፈ ትዝክርዎ እንተኮይንኩም ንመታ ንጉግል ፅልዋ ገይሩሉ ዝነበረ እንታይ እዩ? ሼርስ ኣውትስታንዲንግ፣ ሼርስ ኣውት ዝገበርዎ ወይ ከዓ ዘውፅእዎ ወይ ከዓ ዳይሉት ዝገበሮ ብርክታት ዘብዝሕዎ ናይ ክንደይ ነይሩ? ናይ 80 ቢልዮን ዶላር USD፣ ናይ 80 ቢልዮን፣ 90 ፅሒፈ ዘለኹ፣ ናይ 80 ቢልዮን እንታይ ገይሮም ነይሮም? ገንዘብ ኣውፂኦም ነይሮም፣ ልክዕ ከምቲ መታ ዝገበርዎ። እዚ ንምንታይ እዩ? ዌል፣ ካፒታል ኤክስፐንዲቸር ወፃኢታት ስለ ዘድልዮም ሕጂ ወፃኢታት ክገብርዎ ትፅቢት ይግበረሎም እዩ ማለት እዩ። ስለዚ ኢን ጀነራል ክትሪኦ ከለካ ናይዚኦም ኩነታት the whole market ክፅሎ እዩ። እዚ ብሓደ እዩ። እቲ ካልኣይ ከምቲ ክብለኩም ዝፀናሕኩ ናይዚኦም እንታይ ዝኸውን ዘሎ ናይ ክላውድ፣ እቲ ክላውድ ማርጅን ወይ ከዓ እቲ ክላውድ ኣታዊታት ዝገብርዎ ዘለዉ ካብ 35 ንላዕሊ እንተኮይኑ፣ ንኣብነት ማርኬት ከም በዓል ጉግል ጥራይ ዘይኮነ እተን ካልእ ትካላት እውን ክውስኻ ትፅቢት ይግበረለን እዩ። እዚ ዝገብርዎ ዘለዉ ወፃኢታት ናይ ጉግል ግን ናብ መን እዩ ዝኸይድ ዘሎ? ዝገብርዎ ዘለዉ ወፃኢታት ናብ መን እዩ ዝኸይድ ዘሎ እንተኢልና ዝተፈላለያ ትካላት እሞ ከዓ ናይ በዓል ኤንቪዲያ እዩ ዝኸይድ ዘሎ ማለት እዩ። ብዓብዩ ግን ናይ ጉግል I think it will be tricky. I feel like ናይ ተስላ ዋጋ ዝውስኽ ኮይኑ ይስምዓኒ፣ ካብኡ ይስምዓኒ። እዚ ግን we have not the result, yes፣ ሪዛልት ኣይንፈልጦ ኢና። ረዲት ሎሚ ብዙሕ ፐርሰንት ጎዲላ ነይራ። እቲ ምክንያታት ከዓ ናይ ጉግል ምስኣ ስለ ዝተተሓሓዘ ማለት ከም ትሪእዎ ዘለኹም is considering cutting off Google access to its content for AI እዩ ዝብለና ኣሎ። ረዲት እንታይ እያ ትገብር? ከም ሶሻል ሚድያ ዓይነት ንጥቀመሉ፣ ብፍላይ ኣብ USA ብዙሓት ሰባት ይጥቀምሉ እዮም። ኣነ ባዕለይ ይጥቀመሉ ነይረ፣ ኣብዚ ግዜ እዚ እኳ ይጥቀመሉ እየ ዘለኹ። ብሓፈሻ ግን እዚኦም ኩለን ንሕና ንኣብነት በዓል ፌስቡክ፣ በዓል ቲክቶክ፣ በዓል ዩቱብ ገለ ንጥቀም፣ ንሕና ዳታ ናትና ንህበን፣ ሓበሬታታት ንህበን፣ ነቲ ናይ AI ትሬን መግበሪ ይጥቀማሉ እዮም። ናይ ረዲት ከዓ ሓደ ካብቲ ዝዓበዩ ብዙሓት ሓበሬታታትን ዳታን ናይ ስቶክን ኩሉ ዝወፃሉ እዩ። ስለዚ ምስኡ ናይ 60 ሚልዮን ዝግበር ዝነበረ ወፃኢታት ትሪእዎ ተሃሊኹም፣ Reddit stock sinks on report it may not renew Google AI content። ስለዚ እንታይ ገይሮሞ ዘለዉ? ንጉግል ዝጠቅም ዝነበረ ወይ ከዓ ዝጥቀምሉ ዝነበሩ ትሬን መጠቀሚ ዳታ ሓበሬታታት ናትና ኣይንህበኩም እና ኢሎም ኣለዉ። ንምንታይ እዩ? ተወሳኺ ገንዘብ ክሓትዎም 60 እዮም ዘብሉ ዘለዉ። 123፣ 400 እውን ክረኽብሉ ይኽእሉ እዮም ዝብል እምነት ኣለኒ ማለት እዩ። ምክንያቱ እዚ ናይ AI ትሬን መግበሪ እቲ ንሕና በዓል ፌስቡክ ንጥቀሞ ኣዝዩ ኣገዳሲ እዩ ንዕኦም። ልዕሊ ገንዘብ እዩ። እቲ ዩቱብ ንጥቀሞ፣ እቲ ቲክቶክ ንጥቀሞ፣ እቲ ሓበሬታታት ናትና ንህቦም ብጣዕሚ እዩ ዝጠቕሞም። እንታይ ንፈቱ፣ እንታይ ነብል፣ ንዕኡ ገምጋም ምውሳድ እዚ AI ንብሎ ዘለና ንዓና ዝመስሉ እሞ ከዓ ንዓና ካባና ዝጎርሑን ዝለበሙን ልዕለና ዝሰርሑን የምፅኡልና ኣለዉ። ዝለበሙ እኳ ኣይደለና ባዳ ማለት እዩ። ስለዚ ከባቢ 27 ፐርሰንት ጎዲላ ኣላ። ክትወርድ ረዲት እቲ ምክንያታት ከዓ ዝበዝሐ ገንዘባ ናብ ወርሓዊ ዝኸይድ ዝነበረ ናብ ጉግል ማለት እዩ ከምዘይከይድ ገምጋም ተዋሂብዎ ማለት እዩ። ስለዚ እቲ ናይ ኤርኒንግ ዝህባና ዘለዋ ትካላት እንተርኢናየን SMC ሂባትና ነይራ ሎሚ ክመፅእ ዜና ደሓን። ናይ ጉግልን ትሪእዎ እንተሃሊኹም 1.2 ፐርሰንት ጎዲላ ነይራ። ተስላ ከዓ ናይ 374 ፐርሰንት ጎዲላ ነይራ። ኣብ ክልቲኤን ግን ዝዓበየ ውፅኢት ዘምፅኣትና መን እያ ነይራ ኣብ ዝሓለፈ? ኣብ ክልቲኤን ዝደልያ ነይረ መስለኒ ተስላ። ኣብዚ ርእይዎን ናይዚ ዓመት ናይ year to date ማለት እዩ፣ ተስላ 16 ፐርሰንት ማይናስ እያ ኮይና። ጉግል ግን 9 ፐርሰንት ፅቡቅ ኣምፅያትና ዘላ ካብ year to date ማለት እዩ። ኣብ ዓመት ተሪእና 365 ከዓ ጉግል እያ ዝበለፀ ውፅኢት ኣምፅያትና። ናይ ዝሓለፈ 5 ዓመት ርኢናዮ እውን ናይ ጉግል እያ። ስለዚ ተስላ ደቂስ እያ ዘላ፣ እቲ ውፅኢቱ ስለ ዘየርኣዩና፣ እቲ ዝገብሮ ዘለዎ ወፃኢታት፣ እቲ ፕሮሚስ ዝኣትዎ ዘለዉ ውፅኢት ክሳብ ሕጂ ስለ ዘይረኣናዮ፣ ኦፍ ኮርስ ንዕዳጋ ክስታይ ክገብሮም ኣይከኣለን ኣሎ ወይ ከዓ ክድግፎ ኣይከኣለን ኣሎ ማለት እዩ። ስለዚ I believe even today ጉግል ዝበለፀ ውፅኢት ዘይኮነ፣ I mean ተስላ ዝበለፀ ውፅኢት ከተምፅእ እያ ዝብል እምነት ኣለኒ። ፅቡቅ ውፅኢት እንተምፅያ ከዓ ከባቢ 410፣ 400 ከባቢ እያ ክትከይድ ትኽእል እምበር ካብኡ ንላዕሊ ዘሎ ተኽእሎታት ብጣዕሚ ትሑት ይኸውን። ስለዚ ኤርኒን ብሓደ ኮይና ክንሪኦ ኢና። ዜና ዝተረፈ እውን ኣለና፣ ምልእ ምልእ ከነብሎ ክንፍትን ኢና ማለት እዩ። ኣብ ተስላ ዶ ጉግል ዝበልኩኹም ግን I would say ጉግል ኢልኩም ኣለኹም ኣብዚ። ጉግል ንሎሚ ጥራይ ማለት ናይ ሓንቲ መዓልቲ one day ማዕረ ክንደይ እዩ ኣገዳሲ ጉግል? ማዕረ ክንደይ እዩ? Yeah ኢሳያስ፣ hopefully መሊሰልካ ክኾን ተስፋ ገብር። ኣዝዩ ኣገዳሲ፣ ኣዝዩ ኣገዳሲ። ምክንያቱ the whole market እቲ ዝግበር ዘሎ ወፃኢታት ሲ ፅቡቅ ፕሮፊት ማርጂን ይርከበሉ ድዩ ኣይርከብን እዩ? ብሕጂ ኸ ወፃኢታት ክግበር ድዩ ኣይክግበርን እዩ? እቲ ካፔክስ ናቶም ትሕት ዝበለ ተኮይኑ ጉግል ትውስኽ፣ በዓል ኤንቪዲያ ይጎድላ። ወፃኢታቶም ካብ መጠን ንላዕሊ ብዙሕ ተኮይኑ በዓል ኤንቪዲያ ካብ ዘለዎ ዋጋታት ብዙሕ ክውስኻ ትፅቢት ዝግበረሉ። ኣክቹዋሊ እዞም ወሲኸናሉ ዘለዋ ምክንያታት እውን ሓደ ካብኡ እዩ። ኤክስፔክቴሽን ናተን እንታይ ዝኸውን ዘሎ፣ ከምቲ ዝበልኩኹም ዳይሉት ብምግባር ብዙሕ ገንዘብ ክሳይ ኣውፂኦም ዘለዎ ናይ በዓል ጉግል ከም ዘውፅኡ ዝተሓበረ ዝሓለፈ ኣውቶማቲክሊ ሰሚኮንዳክተር ፀሊዎን ኣሎ ማለት እዩ። SMCI ሎሚ ከባቢ 20 ፐርሰንት ወሲኻ ትሪእዋ ኣለኹም። ኤንቪዲያ 2 ፐርሰንት ወሲኻ 212። ቨርቲቭ፣ ኦፍ ኮርስ ቨርቲቭ ንእሽተይ ኣይወሰኸትን፣ ኣርም ኣይወሰኸትን፣ ብዙሕ ወሲኻ ስለ ዝቐነት። ማይክሮን ኣይወሰኸትን ሎሚ። ናይ AMD ርእይዎ ከባቢ 1.4 ፐርሰንት ወሲኻ፣ ናይ ብሮድኮም ከባቢ 3 ፐርሰንት ወሲኻ 260፣ ኮርዊቭ 3.8 ፐርሰንት ወሲኻ፣ ነብየስ ብዙሕ ወሲኸን ነይረን ከማን መስለኒ 1.2፣ 0.5 ጥራይ። ዋው፣ it was፣ ያ ላዕሊ ከይደን ነይረን፣ ንእሽተይ ከዓ ተመሊሰን ማለት እዩ። SMCI ኦፍ ኮርስ ሪኦልኩም ፀኒሐ። ስለዚ እቲ ሎሚ ወሲኽናሉ ዘለዋ ምክንያታት እውን እዚ ካፔክስ ዜና ከይኮነ ኣይክተርፍን እዩ ማለት እዩ። ኦኬ፣ ተስላ ኢልካ ኣለኻ ቶማስ ሓውና። ትዕግስቲ ተስላ፣ ሙሴ፣ ኦኬ፣ ይርአ። ኦኬ፣ ታንክ ዩ፣ ታንክ ዩ። ተስላ እያ። ተስላ፣ ሰላም፣ ሰላም ሕሩይ። ኦኬ፣ we will see ኤርኒንግ ክመፅእ እዩ። ሼር ክገብረልኩም እየ እንታይ ኩነታት ከም ዝኾነ ወይ ከዓ እንታይ ኩነታት ከም ዝመፅእ ማለት እዩ። ረቡ እኳ ኣይሓገዘን ሎሚ ክመፅእ ኣይከኣለን። ስለዚ I will handle it myself። ባዕለይ ክስታይ ክገብሮ ክፍትን እየ። ናይ ደንጉዩ እውን ክመፀና ክእል እዩ ባይ ዘ ወይ። ናይ ጉግል፣ ዋው፣ what is this chart? ኣበይ ከይዳ ፀኒሓ፣ ኣበይ ተመሊሳ ኣላ? 1 ሚኒት ቻርት ክሪኤልኩም እየ። ሪኦ ላዕሊ ከይዱ ታሕቲ 350 በፂሓ ፀኒሓ ባይ ዘ ወይ። 0.4 ፐርሰንት ጥራይ ወሲኻ ኣላ። ተስላ፣ ዋው፣ ተስላ ታንክት 368 በፂሓ ተስላ። ስለዚ ተስላ ዝበልና we not guessing it right so far። ክሳብ ሕጂ እቲ ግምት ናትና ክስታይ ኣይኮነን ዘሎ። እቲ ናይ ኤርኒን ውፅኢት እንታይ ከም ዝኾነ ድሓን ክሪኤልኩም ይብሎ ኣሎ። ውሽጢ ኣቲና ክሳብ ንሪኦ ድሓን ኣብ ናይ ኤክስ ክንሪኦ ኢና፣ ክሳብቲ ኣብዚ ናይ ኢንቨስተር ናቶም ከይድና ንሪኦ ማለት እዩ። ኣበይ ኣለዉ እዚኦም? ኤርኒን፣ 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 ተስላ፣ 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 TSLA። ኣለኹም ዲኹም ኣዋፈርቲ ተስላ? ተስላ እስከ ያ፣ ኢን ሾርት፣ ብሕፅር ዝበለ ጅስ ንእሽተይ ፅብፃብ መፅያ ኣላ ኣብዚ ክንሪኣ ከለና። ንእሽተይ ኣብኡ ከለና ማለት እዩ። ከም ትሪእዎ ዘለኹም this is what we got. I think it's not a big deal። ምክንያቱ እቲ ዝብልዎ ኩነታት ኣዝዩ ኣዝዩ ፅልዋ ክገብረሉ እዩ። ኣብ ዝሓለፈ ጎዲላ ስለሞ ክትጎድል 2 ፐርሰንት ጎዲላ ኣላ ባይ ዘ ወይ። So ከም ትሪእዎ ዘለኹም ተስላ ናይ 28 ቢልዮን ኣምፂኦም ኣለዉ፣ which is not bad። 27 ነይሩ፣ 26 ክሳብ 27 ነይሩ። ዘምፅዎ 28 እዩ። It's not bad። ኤክሰፕሽናል ክንብሎ ጥራይ ዘይከኣልና ኢና። Actually it was expected፣ ምክንያቱ ምስ ደሊቨርን ካልእ ነገራትን ማለት እዩ። EPS 33 ዝነበረ፣ no sorry፣ adjusted EPS ከም ትሪእዎ ዘለኹም፣ oh, this is the one that killed it። 53 ትፅቢት ዝገበርናሉ 33፣ that's really bad። ናይ ማርጅን እውን is not improving at all። ፅቡቅ ውፅኢት ከምፅእ ኣይከኣለን። 29፣ 19 ጥራይ ከምፅእ ክኢሉ። 19 ትፅቢት ዝነበረ 16.8 ጥራይ ከምፅእ ክኢሉ። ብሰንኪ ናይዚ ከዓ ኦፍ ኮርስ ተስላ ከባቢ 3 ፐርሰንት ጎዲላ ንሪኣ ኣለና ማለት እዩ። That's not good። ውሽጢ ኣቲና ቲንክ ፋንዳሜንታል ክንሪኦ ክንፍትን ኢና ኣብ ምንታይ went wrong። ብሓፈሻ ግን ከም ንሪኦ ዘለና እቲ EPS ናቶም is not good። ከምቲ ክገልፀልኩም ዝፀናሕኩ እቲ ሜይንሊ ንሪኦ ናቶም ካሽ ፍሎው፣ ናቶም ኤክስፐንዲቸር ወፃኢታት ገለ እዩ። 5 ፐርሰንት ጎዲላ ከዓ ንሪኣ ኣለና ማለት እዩ። 5 ፐርሰንት is not good። 374 ቢት ገይሮሞ። ክንርኢ ኢና ናይ ጉግል። ናይ ጉግል ግን እቲ ናይ ቢትን ዘይቢትን ዘይኮነ ዘገድሰና ነይሩ እቲ ቀንዲ። Let me Google Alphabet Class shares down 3 percent። ፋንዳሜንታል ኣቲና ክንርኢ ኢና ናቶም ክላውድ ከመይ ይኸይድ ከም ዘሎ ገለገለ። ብሓፈሻ ግን ደሓን ብሕፅር ዝበለ እዚኣ ንሪኣ። Stripe, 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 Nvidia, Nvidia, Nvidia. ላይክ ላይክ ግበሩ ከለኹም ኣሕዋት ኣቲኩም ከለኹም። ፅቡቅ ክሕግዞ እዩ፣ ፅቡቅ ክሕግዞ ክእል ነቲ ቻነል። ሶ እተን ዝረኣናየን ኢና እቲኣ EPS ብፍላይ እዚ 30 ሳንቲም 51 ዝነበረ that's a killer, that is a killer. So spread inside this sprint, Tesla revenue beat estimate 7 percent ዝብለና ኣሎ። EPS missed by 35 percent። 51 ዝነበረ 33፣ that's 35 percent gap፣ ናይ 35 ጋፕ እዩ ፍልልይ ኣምፅኡ። ናይ ፕሮፊት ማርጅን እውን ፅቡቅ ኣይነበረን። ምናልባት እቲ ካብ ካፒታል ኤክስፐንዲቸር ወይ ወፃኢታት ዝገበርዎ ክንሪኦ ክንፍትን ኢና ብሓደ ኮይንና ማለት እዩ። ኣብ ኩሎም ግን ላይክ ግበርዎ ኣሕዋት። ኣይ ቲንክ ኣርባዓ ጥራይ ላይክ ጌርኩም ኣለኹም ኣሕዋት። ፕሊዝ ሼር ኣብ ከለኹም ናብ ኩሉ ንክተሓጋገዝ ክሕግዙ እዩ። ላይክ ላይክ 100 ንብፃሕ፣ 140 ኣለና። ሓደ 100 ላይክ ሰብ ኣኽል ናብ 5 ደቂ ክነብፅሕ ግባኣና እዩ። I think I would say, I would say, I would say ክሳብ ዝሪኤልኩም ናይ ጉግል። ናይ ጉግል ከዓ ኣብዚ ኣሎ። ናይ ጉግል ረቨኒው 119 ኣምፂኦሞ፣ ኦልዌይስ ቢት ካብ 117 ሻሙናይ ግዜኦም ኣከታቲሎም ቢት ገብሩ ኣለዉ። ረቨኒው 81 ኣምፂኦሞ፣ 81 ዝነበረ ዓብዪ ቢት ኣይኮነን እምበር ስቲል ፅቡቅ ስዒሮሞ ማለት ነቲ ትፅቢት ዝነበረ ስዒሮሞ ማለት እዩ። ሰርቪስ ረቨኒው፣ ኦፕነር ኢንካም፣ this is not the most important metric we need right now። ናቶም ኤክስፐንዲቸር ክወፅእ ክፈልጥ ደስ ምበለኒ ነይሩ። ብፍላይ ናይ ጉግል፣ ብፍላይ ናይ ጉግል ኣልፋቤት ኣብዚ ኣለና፣ ኣብዚ ኣለና፣ ኣብዚ ኣለና ሰግመንት ጉግል ክላውድ። ጉግል ክላውድ 82 ፐርሰንት year on year, which is wonderful። ኦፕሬቲንግ ማርጅን ናይ ክላውድ 35 ፐርሰንት ብምምፅኡ it's good, it's good፣ ፅቡቅ እዩ። ብፍላይ ናይ ክላውድ ማለት እዩ። ናይ ሰርች ዘምፅዎ ከምቲ ትፅቢት ዝነበሮ ዶ፣ it's not anything special። ረቨኒው ከምቲ ትፅቢት ዝነበሮ እዩ፣ ንእሽተይ ቢት ማለት 15 ፐርሰንት ጥራይ። I want guidance, guidance, guidance። ጉግል ክላውድ 24 ቢልዮን፣ 22 ዝነበረ፣ which is ፅቡቅ ከም ዶ ፅናሕና። Cloud growth cleared the 75 percent buy side broker and even aggressive 80 percent expectation, which is good። ክትውስኽ ግባእ ባይ ዘ ወይ ወሰኸትና ኣላ ግን። Alphabet level expectation loss primarily affect AI and other metrics, monthly active users, financials, operating equity, operating margin 34 percent። ንእሽተይ ዕብየት ኣምፂኦም ኣለዉ። Capital allocation. Our AI investments are redefining what's possible across every part of our business. AI features are driving search query, cloud growth accelerated due to demand of AI infrastructure ይብላ ኣሎ። ኤክስፐንዲቸር ኣይረኣናዮን ኣለና ክሳብ ሕጂ። Investor relation። ናይ ኣልፋቤቲክስ ኣብኡ ከይድና ክንሪኦ ክንፍትና ውሽጢ። This is what it says. Google Service, Google Revenue Cloud ፅቡቅ ኣምፂኦም ክንሪኦ ፀኒሕና ኢና። ኣብዚ our እዚኣ the most important, our AI investments are redefining what's possible across ኩሎም ዝብልዎ እዩ። By the way, it was amazing quarter. Alphabet revenue growth 24% ካብ ዓመት ናብ ዓመት ዓብዩ። ናይ AI ብፍላይ ናይ 82% ዕብየት ከርኢ ብምዃሉ which is amazing። Demand ናይ AI infrastructure ከም ዘለዎም እቲ ዕብየት ካብኡ ካብ ዝተበገሰ ናይ ክላውድ ዝገልፅ እዩ ማለት እዩ። ናይ ጀመናይ ከዓ ፅቡቅ ውፅኢት ከምፀሎም ከም ዘሎ እቲ LLM ንብሎ ማለት እዩ። We have exciting momentum across the board, diversified ምዃኑ ንፈልጦ ኢና ማለት እዩ። Our popular AI features are driving search query. Gemini models now process 22 billion። ናይ እቲ ቋንቋታት ምርዳእ ከሸግረና ክእል እቲ ላንጉጅ ናይቲ AI ንባዕሉ ስለ ዘሎ ማለት እዩ። Our seeing strong demand for our security. I want to see the expenditure ክሪኦ ደሊ ኣለኹ። This outstanding result show our differentiated full stack approach to AI. Able to summarize our, what is guidance? Guidance, guidance, guidance. Equity capital raise. In June 26, we issued a combination of Class A and Class C stock mandatory convertible blah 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 blah. 50 ቢሊዮን ሬዝ ጌርና ነርና ኢሎም ነይሮም ብምሻጥ ማለት እዩ። To be used for general corporation purpose including capital expenditure ኢለኩምሽ እቲ ዝገብርዎ ዝነበሩ ወፃኢታት ነቲ ካፔክስ ነቲ ኢንፍራስትራክቸር ንክዐውቶም እዩ ፍሉጥ እዩ። Additionally, we entered into an equity contribute agreement with a certain the quarter we issued a senior unsecured notes of 20 billion. 20 ቢሊዮን ከዓ ተወሳኺ ዝገበርዎ ወፃኢታት እዩ። ዌብካም ኮንፈረንስ ክህልወኒ ሕጂ ይብል ኣሎ። 50 ቢሊዮን። Google subscription is not operating. ንፁር ዝኾነ ክንደይ ኤክስፐንዲቸር ከም ዘለዎም ኣይገለፅና ኣሎ። If I'm not wrong, let me double check. Oh, ኣብዚ ኣሎ። ካፔክስ 44 ቢሊዮን ከምቲ ፅድብ ዝተገበረሉ እዮም ገይሮም ዘለዉ። ኳርተርሊ፣ እዚ ኳርተርሊ። ኳርተርሊ። Revenue 94 from 96. By the way, ጉግል ፖዚቲቭ ክትከይድ ጀሚራ፣ ምክንያቱ እቲ ካፒታል ኤክስፐንዲቸር ዲካል ንብሎ ዘለና ፖዚቲቭ እዩ። ሕማቅ ኣይኮነን፣ ከምቲ ዝፈራሕናዮ ኣይኮን እቲ ወፃኢታት ናቶም ወይ እውን እቲ ናቶም ናይ ክላውድ፣ ብፍላይ ናይ ክላውድ ዝነበረ። ስለዚ ጉግል ብሰንኪ ናይዚ ከዓ 2.7%፣ 2.6% ወሲኻ ንሪኢ ኣለና። ተስላ ግን በንፃሩ እቲኣ 2.6 ክትውስኽ፣ እዚኣ ከዓ 2.6% ጎዲለን ንሪአን ኣለና። ሰርቪስ ናው 4% ብምውሳኻ እውን I think it's positive፣ ምክንያቱ እተን ናይ ሳስ ወይ ከዓ ሶፍትዌር ዝበሃላ ትካላት ጎዲለን ውዒለን ነይረን። ምናልባት ንዐን ብኣወንታዊ ወይ ከዓ ፖዘቲቭ ፀልይወን ክኸውን ዘሎ ተኽእሎታት ልዑል እዩ። ብሰንኪ እዚ ናይ ካፔክስ ናይ ጉግል ከም ትሪእዎ ዘለኹም ናይ AMD 0.6% ክውስኽ ከሎ ናይ ኤንቪዲያ 0.2% እዩ። ምክንያቱ ካብ ትፅቢት ብጣዕሚ ሃየር ወይ ከዓ መጠን ንላዕሊ ስለ ዘይኮነ እዩ። ላይክ ግበርዎ ከለኹም ኣሕዋት፣ 100 የብፃሕኩማ፣ ኣብፅሖ 100 ትበሃል ኣለኹም ፕሊዝ። እዚ ተንብቦ ዘለኻ ኣይረኣየንን ዘሎ። ኣይረኣየኩምን ፀኒሑ ኣሕዋት? ፅሑፍ ይረአ ፀኒሑ? ይረአ ኣሎ ድዩ? ኤረን ጸኒሑ ኣሕዋት፣ በይነ ክሪኦ ጸኒሑ ጽሑፍ። ኖ? ይረአ ኣሎ፣ ጽቡቕ። እስከ ይረአ ተኮይኑ ሓደ፣ ዘይረአ ተኮይኑ ዜሮ ጸሓፉ ደሓን ኣብኡ ከለኹም። ስክሪን እዚኣ ዘይኮነስ እዚ ኣብ ናይ ክስታይ ከብሎ ከለኹ ማለት እዩ። ኣብዚታት። ኣብዚ ናይ ጉግል ከንብበልኩም ጸኒሑ። Our AI investment are redefining what's possible across every part of our business. I'm trying to find an amazing message. ይረአ ጸኒሑ ዶ? ሕጂ ይረአ ኣሎ። ኦኬ፣ ኦኬ። በይነ ከብዲ ጸኒሑ ክኸውን። Thank you. ያ፣ ኤንቪድያ 0.3% ናይ ሳስ የኽርእልኩም ሓሲበ ነይረ። ዋው፣ still not positive። ስኖፍሌክ 1%፣ ሰርቪስ ናው 4% ኤርኒንግ ሕጂ ስለ ዝሃቡ ማለት እዩ። ወርክዴይስ እዚአን ናይ ሳስ ማለት እዩ፣ ኩለን ብሰንኪ ናይ ሰርቪስ ናው ጽቡቕ ውፅኢት ስለ ዘምፅኡ ንእሽተይ ክውስኻ ርኢና እየን። ፓላንቲር ግን 124 ጨቐቕ ትብል ኣላ ኣብቲ ከባቢ መስለኒ፣ ብዙሕ ምንቅስቃሳት ኣይገበረትን። እቲ ናይ ሎሚ ዘሎ ዛንታ ግን ተስላ 3.4%። ባይ ዘ ወይ፣ እዚ ኩሉ ጎዲላቶ ዘላ ኤላን ማስክ ዘረባ ቅድሚ ምጅማሩ እዩ። ዘረባ ምስ ጀመረ ከዓ I don't know what will happen። ወይ ጀስት እዩ። ሕጂ ከምኡ ገይረ ጸኒሑ፣ ይረአ ኣሎ፣ ይረአ ጸኒሑ እምበር ኣሕዋት፣ ይረአ ጸኒሑ መስለኒ። ፍርቂ ፍርቂ ኮይኑ ሓበሬታ። ገሊኹም ትሪኦ፣ ገሊኹም ኣይትሪእዎን ከይትኾኑ፣ ካብ ቴሌፎንኩም ከይኮን ምናልባት። ቴሌፎንኩም ከይኮን። ሶ ተስላ 3.2% ጎዲል ከላ ጉግል ኣይወሰኸትን፣ 0%። ሰርቪስ ናው ግን ናይ ከባቢ 6% ቢት ስለ ዝገበሩ፣ ኦፍ ኮርስ 6%። IBM ዝሓለፈ ጎዲላ ነይራ እያ፣ ናይ 20% ከም ዝረኣናዮ። ስለዚ it was expected ናይ 3% ወሲኻ ኣላ ኣብዚ ናይ ሎሚ፣ ምክንያቱ it was already baked in፣ already ተፈሊጡ እቲ ገምጋም፣ already 100 ካብ 100 ፈሊጥናዮ ስለ ዝጸናሕና ማለት እዩ። ኦኬ፣ ናይ ካልእ ናይ ሎሚ ኤርኒንግ ዝሃባና ትካላት ነይረን፣ ሕጽር ኣቢለ ክህበኩም ከለኹ ማለት እዩ። ሕጽር ኣቢለ ክህበኩም እየ። ናይ ረዲት ተንኪፈልኩም ነይረ ይመስለኒ። ካልእ ናይ ሰሚኮንዳክተር እዩ፣ ናይ SMCI። SMCI ሎሚ ከባቢ 20% ወሲኻ። እቲ ምኽንያታት ኤርኒንግ ብዝሃብዎ፣ እቲ ኤርኒንግ ዝሃብዎ ኤክሰፕሽናል ዝኾነ ውፅኢት ስለ ዘምፅኡ እዩ። ብፍላይ እቲ ግሮስ ማርጂን ዝበሃል 8 ክሳብ 8.4 ፎርካስት ወይ ከዓ ኤክስፔክቴሽን ዝነበረ፣ ንሶም ግን ዕፅፊ ናቱ ምፅኦሞ። ብ100% ካብ ትፅቢት ዝነበረ ኦልሞስት ናብ 15 ክሳብ 17% ጋይዳንስ መምርሒ ስለ ዝሃብዎ፣ which is ፅቡቕ ፕሮፊት ከምፁ ትፅቢት ስለ ዝተግበረሉ ናይ 20% ክትውስኽ ክኢላ። ንሳ ስለ ዝወሰኸት፣ the company received more than 60 billion in new orders። ሓድሽ ትእዛዛት። ንምንታይ ኣምፂእኩም ዘለኹ? ሰሚኮንዳክተር እዚኣ ሱፐር ማይክሮ ከዓ ልክዕ ሱፐር ማይክሮ ኮምፒውተር ማለት እዩ። ምስ መን ዝተተሓሓዘት እያ? ምስ ናይ AI ኮምፒውተርስ ማለት እዩ፣ ብሕፅር ዝበለ። ምስ ናይ ኮምፒውተራት ዝተተሓዘት እያ፣ ምስ ስፔሻል AI ኮምፒውተር። ብዘይ እዚኣ ከዓ እቲ ናይ AI ዝበሃል የለን። እቲ AI ናይ ብዙሕ ነገራት፣ ናይ ብዙሕ ኩነታት ዝሓቆፈ ስለ ዝኾነ፣ ሓንቲ ካብአን ከዓ እቲ ኮምፒውተር ኣብቲ ዳታ ሰንተር ዝኣቱ ዝህባና ከም በዓል ሱፐር ማይክሮ ዝኣመሰላ፣ ከም በዓል ደል ዝኣመሰላ፣ ከም በዓል HP ዝኣመሰላ ትካላት እየን። እዚአን ከዓ ኩለን ሰለስቲአን ብብዙሕ ሚእታዊት ከባቢ 10% ወሲኸን ውዒለን ነይረን። እቲ ምኽንያታት ከዓ ኦፍ ኮርስ ፅቡቕ ፕሮፊት ከምፅእ ትፅቢት ስለ ዝገበረሉ እዩ ማለት። ስለዚ ዜና ከም ትሪእዎ ዘለኹም Dell and HP stock rose Wednesday after Super Micro Computer strong margin forecast boosted confidence in AI infrastructure። ስለዚ ትፅቢት ናይዚኦም ዝነበረ ጋይዳንስ ዝነበረ ፅቡቕ ውፅኢት ብምምፅኡ፣ ወል ነቲአን ከዓ ክፅለዋ እየን። ኤንቪድያ ፅቡቕ ተተፀቢያ እቲአን ፅቡቕ ከምፅኣ እየን። ጉግል ፅቡቕ ተተፀቢያ ናይ ጉግል እንተምፅያ ናይ ክላውድ ማለት እዩ፣ በዓል ኣማዞን ፅቡቕ ከምፅኣ እየን ዝበልኩኹም ኩሉ እቲ ሴክተር ወይ ከዓ እቲ ኢንዱስትሪ ኣብ ሓደ ዓውዲ ስለ ዝሰርሕ ብሓደ ክኸይድ ትፅቢት ይግበረሉ እዩ ማለት እዩ። ካልእ ናይ ማርቨል ብዙሓት ትሓቱኒ ኢኹም ኣሕዋት። I know, I think ሳሚ እውን ቪድዮ ሰሪሑ ነይሩ መስለኒ። ክሪኣ ደለኹ እኳ ግዜ ክረክብ ኣይከኣልኩን፣ ኣይረኣኽዋን። ኣብ ናይ ሳሚ ከይድኩም ክትሪእዋ ትኽእሉ ኢኹም ማለት እዩ። ሳሙኤል ዕቑባይ ቻናል ኣለኩም ኣብኡ። ናይ ኣብዚ ዓመት ማርቨል ማለት ብሕፅር ዝበለ ምስ ብሮድኮም እያ ትወዳደር፣ ዋላ ምስ ኤንቪድያ ዘወዳድር ኣለዋ፣ ግን ኤንቪድያ ከዓ ኣብ ማርቨል ስለ ዘዋፈረት ምስኣ ዘተሓያዝ ከዓ ብዙሕ ነገራት ኣለዎን ማለት እዩ። ስለዚ ሜይንሊ እንታይ ዝገብራ እዚአን እቲ ኮኔክቲቭሊ ወይ ከዓ ኣብ መንጎ ኤንቪድያን ኣብ መንጎ እቲ ንጥቀመሉ ዘለና ናይ ኤኣይን ኮይነን ዘራኽባን እየን። ብሕፅር ዝበለ ልክዕ እቲ ዲዛይን ናይ ስፔሻል ዝኾነ ናይ ኤኣይ ቺፕ ትሰርሕ ዋላ ማርቨል ልክዕ ከም ናይ ብሮድኮም ኮይና፣ ግን ብ10 ዕፅፊ ብሮድኮም ትዓቢ፣ ብ10 ዕፅፊ ማለት እዩ። ኣብ ዝሓለፈ 5 ዓመታት ውፅኢት እንተሪእና ኣክቹሊ ማርቨል እያ ዝበለፀ ውፅኢት ኣምፅያ ብ258%። ኖ፣ ሶሪ፣ ሶሪ፣ ብሮድኮም እያ ኣምፅያ ዝዓበየ ውፅኢት፣ ዝዓበየ ፐርሰንቴጅ ኣብ 5 ዓመታት። ኣብ ዓመት እያ 190 እያ ተምፅእ ከላ፣ እቲኣ ከዓ 42% ኣምፅያ። ስለዚ እንታይ ንምባል እዮም ፅልኩም፣ እቲ ናታ ኤርኒንግ ፋንዳሜንታል ቁሩብ ርኢ ከብሎ ፈቲነ። ኣክቹሊ በያ ከማን ነይረ እዚኣ ናይ ማርቨል ማለት ንእሽተይ ክሪኦ ፈቲነ፣ ምክንያቱ ፕሮሚስ ኣትየልኩም ስለ ዝነበርኩ። እቲ ረቨኒ ግሮዝ ካብ ናይ ብሮድኮም ብጣዕሚ ዝዓቢ ኣይኮነን። እቲ ናቶም ፕሮፊት ግን ብጣዕሚ እዩ ዝነኣሰ ምስ ብሮድኮም ክወዳደር ከሎ። ስለዚ እንታይ ንምባል እየ፣ እቲ ናቶም ፋንዳሜንታል ክንሪኦ ከለና ስቲል ቢት ኤክስፐንሲቭ። ብፋንዳሜንታል ጥራይ ክንከይድ ኣይንኽእልን ኦፍኮርስ፣ ከምቲ ኩሉ ግዜ ንብሎ። ብሓፈሻ ግን እቲ ናቶም ፒኢ ሬሾ 73 ብጣዕሚ ሃይ እዩ ኮምፔር ቱ ብሮድኮም፣ ምስ ብሮድኮም ክወዳደር ከሎ። ብፍላይ እቲ ፎርዋርድ ወይ ከዓ እቲ ናቶም ናይ ፕራይስ ቱ ኤርኒንግ ንብሎ እውን 46 ክኸውን ትፅቢት ዝግበረሉ ናይ ዝመፅእ ዘሎ። እዚ ከዓ ከም ዝድለ ኣይኮነን። ኦፍኮርስ ስትሮንግ ባይ ወይ ከዓ ብሕጂ ፅብቕ ክትውስኽ ትፅቢት ትግበረላ ናይ 20% ኣብዛ ዓመት እዚኣ። እንተኾነ ግን እቲ ሪስክ የብላን ማለት ኣይኮነን። እቲ ሪስካ ከዓ ርኢና ኢና ኣብዚ ዓመት እዚ ካብ ክንደይ ናብ ክንደይ ከይዳ እንተርኢናዮ፣ ኣብ የር ቱ ዴት እንተርኢና ማለት እዩ። ኣብዚ 326 ዝነበረት 210 ኣላ፣ ናይ 30% ጎዲላ። ሕጂ ሳይ ንምባል ኢለ እየ፣ ከተምፅእ ከላ ከም ናይ ብሮድኮም ዝዓበየ ውፅኢት ከተምፅእ ትፅቢት ትግበረላ እዩ። ብፍላይ እዚ ናይ ኤክስፐንዲቸር ናይ በዓል መታ፣ ናይ በዓል ጉግል ዘሎ እንተበዚሑ እቲ ወፃኢታት ማለት እዩ። እንተዘይኮይኑ ግን ምስኣ ዝተተሓሓዘ ሪስክ ዓብዪ እዩ ዘለና። ዋላ ናይ ሬንጅ ጥራይ ናይ ሎሚ ፍልልይ ርእይዎ፣ ካብ 200 ናብ 10 ናይ 7% ስዊንግ ገይራ ማለት እዩ። ናይ 7% ፍልልይ ኣብ ሓደ መዓልቲ። This is very huge። እቲ ናታ ማርኬት ካፕ 200 ቢልዮን ጥራይ እዩ። 200 ቢልዮን ማርኬት ካፕ እዩ ዘለዎ። ሶ እንታይ ምባል ኢለ ዘምፃልኩም ዘለኹ፣ የስ እቲ ናቱ ፋንዳሜንታል ክብር ዝበለ እዩ። ኢን ሪያሊቲ ክንሪኦ ከለና ግን እቲ በታ ናቱ ወይ ከዓ እቲ ላዕልን ታሕትን ክትከደሉ ዘለዋ ትፅቢት ዝግበረሉ ከዓ ካብ ናይ በዓል ብሮድኮም ካብ በዓል ኤንቪድያ ዝዓበየ እዩ። ስለዚ ሃየር ሪስክ ናይ ብሮድኮም እንተደሊኻ ማርቨል ፅቡቅ ውፅኢት ከተምፅእ ትኽእል እያ። 210 ኣላ ኣብዚ ግዜ እዚ። ከምቲ መን ሽሙ ዝበሎ እዚ ናይ ኤንቪድያ ሲኢኦ ጀንሰን ዝበሎ እንተኮይኑ 1 ትሪልዮን ማርኬት ካፕ ክትበፅሕ ትፅቢት ይግበረላ ኢልዋ። 184 ኣላ ብሕጂ ከባቢ 12 ዕፅፊ፣ ሶሪ፣ ከባቢ 6 ዕፅፊ ካብ ዘላቶ ንላዕሊ ክትከይድ ኣለዋ ማለት እዩ። Which is I don't know፣ ብ5 ዕፅፊ በልዎ ድሓን 200 ኣላ ንበላ። ስለዚ 1 ትሪልዮን ማርኬት ካፕ ክትበፅሕ እንተኮይና ብሕጂ ፅቡቅ ዝኾነ ምውሳኽ ክትውስኽ ትኽእል እያ ዝብል እምነት ኣለኒ። ስለዚ ሃየር ሪስክ ግን ዝበለፀ ውፅኢት ከተምፅኣልኩም እንተደሊኹም ከም በዓል ብሮድኮም ዝኣመሰለ there you go። በቲ ኣናላይዝ ዝገበርክዎ፣ በቲ ናቱ ፋንዳሜንታል ዝረኣኽዎ፣ በቲ ፎርካስት ዘለዎ ገምጋም ዝወሃቦ እውን ኣይ ቲንክ ከባቢ 254 ክትበፅሕ ኣብዚ ዓመት እዚ ዝብል ገምጋም እዩ ተዋሂቦ ዘሎ። ካብ 210 ናብ 254 ናይ 20% ንላዕሊ ማለት እዩ። Which is actually ብክልተ መዓልቲ ከተምፅኦ ትኽእል እያ። ስለዚ ኣብ ዝመፅ ዘሎ ኤርኒንግ ከዓ ፅቡቅ ጌርና ፋንዳሜንታል ክንሪኦ ኢና። እንተዘይኮይኑ ግን not bad stock። The only issue we have እቲ ሴክተር ፅቡቅ እዩ። እቲ ሓንቲ ፀገም ዘላታ እንታይ እዩ? እቲ ፎርዋርድ ፒኢ ናቱ ቁሩብ ቁሩብ ክብር ዝበለ ይመስል። ብኡ ጥራይ ግን ኣይከየድን ዘሎ ኣብዚ ግዜ እዚ፣ ምክንያቱ ኤላን ማስክ ፅልዋ ገብረሉ፣ ዶናልድ ትራምፕ ፅልዋ ገብረሉ፣ ካልእ ነገራት እውን ፅልዋ ይገብረሉ ስለ ዘሎ ብሓፈሻ እቲ ናይ ቻይና ዝግበር ዘሎ ኩነታትን ካልእ ነገራትን ፅልዋ ክገብረሉ እዩ ማለት እዩ። እንተዘይኮይኑ ግን እቲ ፎርዋርድ ፒኢ እንተርኢናዮ ኣብዚ ከባቢ 43 ክበፅሕ እዩ ኣብዚ ዓመት። ኣብቲ ዝመፅእ ዘሎ ዓመት ግን ናብ 23 ክኸይድ ገምጋም ይግበረሉ እዩ ፎርዋርድ ፒኢ፣ which is good ማለት እዩ። ንዕኡ ንኸተምፅእ ግን እቲ ኣታዊታት ናታ ረቨኒው ፅቡቅ ክኸውን ክኽእል ኣለዎ። ከባቢ 40 50% እንተ ዓብዩ እዚ ረቨኒው ንብሎ ዘለና there is a possibility እቲ ናታ ነት ኢንካም ወይ ፕሮፊት ናብ 3 ከባቢ ክኸይድ። 3 እንተበፂሑ እቲ ፎርዋርድ ፒኢ ናቱ እቲ 3 ቢልዮን ክኣቱ ተኽኢሉ እቲ ነት ኢንካም ወይ ከዓ እቲ መኽሰብ ከዓ በንፃሩ እታ ትካል እንዳሓሰረት ክትሓስር እያ። ምክንያቱ እቲ ፎርዋርድ ፒኢ ድዩ እቲ ፒኢ ሬሾ ንብሎ ዘለና ብኣወንታዊ ፅልዋ ክገብረሉ እዩ ማለት እዩ። ደንጊኹም ዝመፃኩም እንተሃሊኹም ናይ መን ሽሙ ኤርኒንግ መፂና ፀኒሑ፣ ናይ ጉግል ከምኡ እውን ናይ ተስላ። ጉግል ናይ 0.7% ወሲኻ ኣላ ፅቡቅ ኤርኒንግ ብምምፃእ። ተስላ ግን ከም ዝድለ ውፅኢት ብዘይምምፃእ ናይ 3% ክትጎድል ክኢላ ኣላ ማለት እዩ። ይረኣይ ኣሎ። We are just seeing you ብርሂን። Okay, we are seeing me. I hope ሕጂ ክሊር ይኸውን። ብዛዕባ ተለስ ዝብል ካምፓኒ ኣፍልጦ ኣለካ ዶ ትኸውን? ኖ የብለይን። I have never heard of it. ተለስ ስቶክ እየ። ተለስ ስቶክ ማርኬት ካፕ 22 ቢልዮን ማርኬት ካፕ ኣለዋ። ተለስ ኮርፖሬሽን ካናዳ፣ ናይ ካናዳ ፓብሊክ ትሬድ ሆልዲንግ ካምፓኒ conglomerate headquartered in Vancouver, which is the parent company of several subsidiaries. I think ናይ ካናዳ እያ። So ናይ ካናዳ ብዙሕ ፎሎው ኣይገብሮን እየ ክቡር ሓው። ናይ USA ሞራል ናይ UK ንባዕሉ ፎሎው ኣይገብሮን እየ። ጀስት ንሕና ንጥቀመሉ ኣብኡ እየ ዝጥቀመሉ። የሬታ MSTR ኣይትወስክን ኣላ። ከምኡ ቢትኮይን እንታይ እዩ እቲ ፀገም? ግዜ እንታይ ኣለካ እባ ገለ በል። ኩሉ ግዜ እሞ ዝብሎ ሙሴላ ኩሉ ግዜ ዝደጋግሞ እዚ ናይ MSTR ኣላ። ልክ ሎሚ ጥራይ ከማን ዘይበልኮ ቢትኮይን ክንደይ ኣሎ? ኮይን ማርኬት ካፕ ቢትኮይን 66 ኦልሞስት ኣሎ። ሶ እቲ ሞመንተም እዩ በቃ፣ ጀስት ሞመንተም እዩ፣ ግዜኡ እቲ በር ማርኬት ኢና ዘለና ክሳብ ሕጂ ተመለስናን። ስለዚ ጀስት ሓፈሻዊ ኣወንታዊ ዝኾነ ዜናታት ፅቡቅ ገይሩ ክሳብ ዝመፅእ ምናልባት ኣብኡ ምንቅስቃሳት ክገብር ትፅቢት ክግበረሉ እዩ። ኣክቹሊ ግን ካብ ዕለት 10 ዘጋጠመ ሊኩዊዴሽን ማለት ክሪፕቶ ክበሃል ከሎ ብዙሕ ሰብ እዩ ለቨሬጅ ወይ ከዓ ዕዳ ገይሩ ዘዋፍረሉ። ሓንቲ ግዜ ሊኩዊዴሽን ምስ ኣጋጠመ ብዙሕ ገንዘብ ካብኡ ስለ ዝወፅእ ንክትምለሶ ኣዝዩ ኣፀጋሚ እዩ። ምክንያቱ I think ተዘይተጋግየ ከባቢ 5% ኣብ ዓለምና ዘሎ ሰብ ጥራይ እዩ ኣብ ክሪፕቶ ዘዋፍር፣ እንተዘይተጋግየ እዩ ዝኸውን፣ እንተበዚሑ በዚሑ እዩ ዝኸውን 5% ማለት እዩ። ስለዚ እቶም ኣዋፈርቲ ክሪፕቶ ውሑዳት ስለ ዝኾኑ ከም ዝድለ ቀልጢፋ ንክትውስኽ ቁሩብ ፅልዋ ይገብረላ እዩ። ምክንያቱ ካብ ዕዳጋ ስለ ዝወፁ፣ ሊኩዊዲቲ ስለ ዝወፁ፣ ገንዘብ ስለ ዘይብሎም ማለት እዩ። ናይ MSTR ከዓ of course ሊኩዊዴትድ ከይኮኑ ተባሂሉ ካብ ፍርሕታት ክንድሕን ብዙሕ ብርክታት ናቶም የብዝሕዎ እዮም ዘለዉ። እቲ ናቶም ዘለዎም ቢትኮይንን እቲ ዘላቶ ዋጋ እንዳጎደለ ይጎድል ኣሎ። ምክንያቱ ቢትኮይን ክትውስኽ ኣለዋ MSTR ክትውስኽ ኮይና ሲምፕሊ ማለት እዩ። ስለዚ እቲ ቲዮሪ ስቲል ዘ ሴም እዩ፣ ዝተቀየረ ነገር የለን። ንሱ እዩ ዝኸውን ዘሎ ሙሴላ ሓውና፣ ብዓቕሊ ምፅባይ ጥራይ እዩ ናይ MSTR፣ ካልእ ዋላ ሓንቲ የለን። ናይ ኢንተል ክሪኤልካ መን ኢኻ? ኢንተል 102 ኣላ። To be honest ኢንተል the only reason ኢንተል ኣብዚ በፂሓ ዘላ፣ the only reason ኢንተል ኣብዚ በፂሓ ዘላ፣ የስ ናይ ሰሚኮንዳክተር ፅቡቅ ውፅኢት እንዲ ዘለዎ። I believe ግን ኤለን ማስክ እዚ መሽሙ ዶናልድ ትራምፕ እዩ ካብ 20 ናብ 100 ወሲድዋ ዘሎ፣ ብሓሙሽተ ዕፅፊ ዶናልድ ትራምፕ ጥራይ ዝምልከት። ምክንያቱ ናይዛ ዓዲ ብምዃና ዝበለፀ ውፅኢት ከተምፅእ ይግባኣ ዝብል እምነት ነይርዎ። እንተዘይኮይኑ ግን ፕሮፊተብል ካምፓኒ ኣይኮነትን። ማለት ከም ዝድለ ፕሮፊት ተምፅእ ዓይነት ትካል ኣይኮነትን። የስ ምስ በዓል SMCI ዝተተሓሓዘት እያ። እቲ AI ኣለዋ። እቲ እንተዘይኮይኑ ግን ስቲል ምስኣ ዝተተሓሓዘ ዓቢ ሪስክ ዘለዎ ኮይኑ ይስምዓኒ። I'm not a big fan። ዶናልድ ትራምፕ ስለ ዝበለ ጥራይ እምበር ፋንዳሜንታሊ ኣይኮነት ናብኡ ከይዳ ዘላ ማለት እዩ። Long term, yes, we are long term። Short term ዘለኹም ምሳይ ብዙሕ ብዙሕ ኣይትኸስብሉን ኢኹም። ምክንያቱ I believe in long term ዝኣመናሉ ኢና ማስተር ማለት እዩ። ታንክስ ሙሴላ። ኦኬ፣ ዲዌቭ፣ ዲዌቭ ናይ ኳንተም ስቶክስ ክሪኤልኩም እየ ኩሎም ብሓፈሻ፣ ምክንያቱ it's not fundamentally። RGTI 15፣ IONQ 34፣ ካብ 73 ናይ 50% ኤግዛክት ጎዲላ ኣላ። QBTS ናብ 3 ናብ 7.90 ከይዳ። ክንደይ በፂሓ ነይራ ኦል ታይም? ኣብ ዝሓለፈ 25 በፂሓ፣ ዝሓለፈ 14። That's what it is። ዲዌቭ ከዓ of course ልክዕ ከምአን ኦል ታይም ሃይ 46 ዝነበረ፣ ኣብ ዝሓለፈ እውን ከባቢ 32 ዝነበረ፣ እዚኣ ከዓ ልክዕ ናይ 50% ጎዲላ። ስለዚ ኩለን እተን ናይ ኳንተም ስቶክስ እየን። እቲ ሞመንተም ናቱ ጎዲሉ እዩ። ኣብ በር ማርኬት ኢና ቀኒና። ብፍላይ እተን ሪስክ ዘለወን ኣሰትስ ኩለን እየን ተወፂዐን፣ ኩለን እየን ተሃስየን። ሰብ ኣብ ምንታይ ጥራይ ክኸይድ ፀኒሑ? ኣብ ኤንቪዲያ፣ ኣብ ማይክሮን፣ ኣብ ብሓፈሻ ኣብዚ ናይ ሰሚኮንዳክተር ትካላት ንብለን ክጎይ ስለ ዝፀንሐ ንኣሽቱ ትካላትን ሪስክ ኣሰት ንባዕሉ ኩሉ ጎዲሉ እዩ። ሪስክ ኣሰት ተባሂሉ ዝፅዋዕ ናይ ሰሚኮንዳክተር ገዲፍካ ሶፍትዌር በልዎ፣ ምስ ክሪፕቶ ዝተተሓሓዘ በልዎ፣ እዚአን ሕጂ ናይ ኳንተም ስቶክስ ዝበልና እየን፣ በዓል ተስላ በልዎን ኩለን ክጎድላ ተራእየንን ማለት። ስለዚ ብዙሕ ዝበሃል የብሉን። ሮቢ ከዓ ኣብ ቀፃሊ ፅቡቅ ገይሩ ኣናላይዝ ዝገብረልኩም ይኽእል እዩ። ሞር ሮቢ እዩ ፎካስ ገይሩ ዝኸይድ። ሲምቦቲክ 42 ካብ 87 ኤግዛክትሊ 50% ርእይዎ። እዚ ከዓ ናይ ሮቦቲክስ ካምፓኒስ ማለት እዩ። ሰርቭ ኤግዛክትሊ፣ ሰርቭ ከዓ ርእይዎ ካብ 18 ዝነበረ ናይ 70%፣ 75% ጎዲላ ኣላ። ተስላ of course ካብ 500 ኦልሞስት ኣብ 370 ጎዲላ ኣላ፣ ኤንቪድያ ወሲኻ ኣላ ማለት እዩ። ስለዚ እቲ ሰሚኮንዳክተር ትካላት በይኑ ክውስኽ ርኢና ኣለና። ናይ ክሪፕቶ ስቶክስ እንተሪእና ቢትኮይን 66 ኣላ፣ which is okay፣ at least ካብቲ ዝቐንየ ማለት እዩ። MSTR 100፣ I hope ኣብ ሆልድ ትገብር ትኸውን፣ ነዊሕ ካብ 100 ንላዕሊ ጥራይ ትውስኸልና ትኸውን። ኮይንቤዝ 166፣ ሮቢንሁድ 104፣ ሰርክል 66፣ ኢተረም ኦልሞስት 2000 ኢተረም እያ፣ ፅቡቅ ቀንያ by the way። BMNR ከዓ ምስኡ ዝተተሓሓዘት of course ታሕቲ ከይዳ ዝቐንየት፣ ኣብዚ ግዜ እዚ ግን ብኣወንታዊ ክትውስኽ ጥራይ ቀንያ፣ which is good። I think ፋንዳሜንታል ናታ ርኢና ነርና ዝሓለፈ፣ ካብ 14 ካብኡ ሽዑ ጥራይ ናብ 17 ፐርሰንት ብምኻዳ ምስ ኢተረም ማለት እዩ። ኢተረም ውስኽ ቀንዩ፣ BMNR ከዓ ክትውስኽ ቀንያ። Very simply ዝተተሓሓዛ ትካላትን ዝኾና ዘለዋ ማለት እዩ። So መታ 630፣ MSTR 100፣ ኣማዞን 244፣ ግራብ እያ ተሃስያ ዘላ። I think ፅቡቅ ጌርና ክንሪኣ ኢና ካልኣይ ግዜ ኣናላይዝ ክንገብራ ማለት እዩ። ነብየስ ሰኽራም ትቕይር ኣላ። ክራውድ ስትራይክ 188፣ well deserved፣ ቪስትራ 166፣ ፊገር 30፣ ከምኡ እውን ተስላ ናይ ከባቢ 2.5 ብምጉዳል ናብ 360 ኮይና ኣላ። By the way ኣብ ዝሓለፈ ትዝክሩ ተኮይንኩም ኣሕዋት፣ that was our expectation፣ ተስላ 360 ክትበፅሕ ትኽእል እያ unless እቲ ናይ full self driving ወይ ከዓ ናይ መካይን ምዝዋር ንብሎ ዘለና ላዕሊ ተዘይከይዱ። ላይክ ግበሩ ኣሕዋት፣ 100 ብፅሕዋ ባ ፕሊስ፣ 100 ብፅሕዋ እሞ ከእትወኩም እየ፣ ሼር ጌርና ከዓ ክስታይ ክንገብር ንኽእል። እስከ ንምንታይ ዳ ኮመንት ፅሕፉ ኣለኹም? በቃ ናይ መወዳእታ ላይክ ግበሩ ክብለኩም እየ። ዋላ ኣብ ቀፃሊ ከማን ላይክ ግበሩ ይብለኩም እየ። ባዕልኩም ትገብሩ፣ ባዕልኩም ትገብሩ ፅቡቅ ሓጋዚ ተኮይኑ፣ ተዘይኮይኑ ግን it's just no problem, no problem, I will allow it። ሰችወና ይብል። ሊንክ እስከ ሰደልኩም፣ ምናልባት ዝሕተት ርእይቶ ገለ ተሃሊኩም ሊንክ ክሰደልኩም እሞ 10 20 ደቂቕ ርእይቶ ሓሳባት ናይ ስትሪም ያርድ ሰይደልኩም ኣለኹ። ርእይቶ ቀዳመይቲ ሕቶ ዝሓተኩም፣ ዴይ ትሬደርስ ዲኹም ዋላስ ሎንግ ተርም ኢንቨስተርስ? ጸጋ ዛብ፣ ታንክስ ታንክስ ክቡር ሓው፣ ታንክ ዩ። ሊንክ ሰይደልኩም ኣለኹ፣ ትኣትዉ ትኽእሉ ኢኹም እንተተሃልዩኩም ወይ ርእይቶ ወይ ገለ መሰለ። ሙሴላ ይኣምን ይኣምን። ታንክ ዩ ታንክ ዩ። ሊንክ ሰይደልኩም ኣለኹ ምናልባት ተሃልዩኩም። So ተስላ ክልተ ጥራይ ከይዳ ኣላ። ናይ ውፅኢት ኣለና ብሕጂ anyway ክመፁና እዮም። እቲ ኮንፈረንስ ማለት እዩ ዝሕተትሉ። እንተዘይኮይኑ ግን ዋው፣ ጉግል ናብ ዜሮ ከይዳ፣ ክሬዚ። ሎንግ ተርም ክንሪኣ ዶ? ሎንግ ተርም ሾርት ተርም ትሬደርስ ኢለኩም ነይረ። ክንሪኣ ኢና እታ ቁፅሪ፣ ክንሪኣ ኢና ኣሕዋት፣ ክንሪኣ ኢና፣ ክንሪኣ ኢና። ፊደር ፋይናንስ። ዋው፣ 14 ፐርሰንት ሾርት ተርም ትሬደርስ ኢልኩም። By the way ኢምፕረሲቭ። ካብቶም ቮት ዝገበርኩም 86 ቮት ጌርኩም። By the way ታንክ ዩ። ካብ ላይክ ዝገበርኩም ናይ ቮት ዝገበርኩም ዝበዝሑ። ኢንትረስቲንግ። That was unexpected። 86 ፐርሰንት ሎንግ ተርም ኢልኩም፣ 10 ፐርሰንት ከዓ ሾርት ተርም ኢልኩም። ድምፂ ረበሻ ኣሎ መስለኒ ሞገስ። ቀፅል ሞገስ ሓውና። ብሪን፣ ኣብዚ ግዜ ደሓን ዶ መስል ቴስላ ተኣተና ካብ ፅባሕ ኣትሒዝካ ምስዚ ወሪዳቶ ዘላ? I think እወ፣ ትሕቲ 400 ተስላ I think ደሓን እዩ ማለት፣ ሕልሚ እንዲዮም ዝሸጡልና ከምቲ ኩሉ ግዜ ንብሎ። ፋንዳሜንታል ዳ ዋላ ይደግፈና እምበር I believe it would be a great company in a few years። እወ፣ ፅቡቅ ውፅኢት ከተምፅእ እውን ትኽእል እያ፣ ፅቡቅ ትካል ክትከውን እያ ዝብል እምነት ኣለኒ። The only problem ምስ ስፔስ ኤክስ ኣይተንከፍኳን እውን ፀኒሐ። ብስፔስ ኤክስ እውን ክፅሎ ትኽእል እያ። ምክንያቱ ኤሎን ማስክ እዩ ክልቲኡ እቲ ሓንጎሉ ብቲ ናብትን እዩ ዘሎ ምስቲ ግሮክ ማለት ሞር ሓይሊ ከማን ስፔስ ኤክስ እዩ ዘሎ። ስለዚ ስፔስ ኤክስ ክትጎድል ከላ ሜይንሊ ተስላ ከዓ ክትጎድል ትፅቢት ትግበረሉ እዩ፣ ምስ ዝተተሓሓዘ ብዙሕ ነገራት ስለ ዘለዎ ማለት እዩ። ያ ዶላር ኮስት ኣቨሬጅ ግን ኣይ ቲንክ ፅቡቅ ፕራይስ እዩ ሪያሊቲ ኣነ ክሪኦ ከለኹ። ኦኬ፣ ደሓን እኳ ፐርሰናል ክኾን ይኽእል እዩ። ምውፃእስ ኣብ ክንደይ ሓይሽ ይኸውን ከም ፕላን ተሓዝናዮ ሓጋዚ ዝኾነና? ምክንያቱ ልዕሌና ስኻ ተመክሮ ኣለካ ኢለ ስለ ዝኣምን። ምውፃእ ናይ ምንታይ፣ ናይ ተስላ? ኣብዚ ግዜ እዚ ምስ ኣተና ሳምታይምስ ኣብ ምውፃእ ምውሳን ጎድለና እዞም ሓደስቲ። ኣነ ሕጂ 7 8 ወርሒ ገይረ ኣለኹ። ኣብ ፅቡቅ ግዜ ምሽ ገሊኡ ይተኣቱ ኣብ ምውፃእ ሕጂ ኣብ ስጉምቲ ቁሩብ ንሕሰብ። ከምዚ ስስዕ ዲና ንሕውስ ዋላ? No, you are just long term investor ስለ ዝኾንካ ኢኻ። ናይ ስስዐት ገለ ዝበሃል ዝበዝሑ ኣብ ሾርት ተርም ትሬደርስ እዩ ዘሎ። እዚ ግን you are long term investor። ናይ 2 ወርሒ፣ 7 ወርሒ ኢልካኒ። ስለዚ ናይ 6 ወርሒ ናይ 5 ወርሒ ጥራይ ኢንቨስት ዝገብር ኣነ ንባዕለይ ኣይምህሮን እየ። እንታይ ደኣ 2 ዓመት፣ 5 ዓመታት፣ 10 ዓመት ኢንቨስት ምስ ትገብር እቲ ዝበለፀ ውፅኢት ዘለዎ። ስለዚ ታይም ኢን ደ ማርኬት እዩ እቲ ዝበለፀ ውፅኢት ክወፅእ እንተኢልካ። ግን ሞር እንታይ ኢልካ ባዕልካ ፕላን ክትገብር ኣለካ። መጀመርያ ኩሉ ግዜ እቲ ፕላን ናትካ ታርጌት ናይ ክትገብሮ ዘለካ፣ ንኣብነት 10,000 ዶላር ኢንቨስት ጌርካሉ እንተሃሊኻ ካብ ሕጂ 50 ፐርሰንት እንተወሲኻ ወይ ከምዚ እንተጌራ ዘይወፃሉ ምክንያት የለን። ወይ ንእሽተይ ኩሉ ዋላ ተዘይሸጥካዮ ገለ ሚእታዊት ካብኡ ክወስድ ይኽእል እየ ክትብል ትኽእል ኢኻ። ተዘይኮይኑ ግን እቲ ብዛዕባ ቻርት ተማሂርካ፣ ቻርት ርኢኻ ዲኻ እቲ ቪድዮታት ናትና ዘሎ? ብዛዕባ እቲ ቻርት ዘሎ ርኢኻ ምናልባት እቲ ቅድሚ ሕጂ ዝበፅሖ ኩነታት፣ ንኣብነት ኣብዚ ርኢኻዮ ቅድሚ ወርሒ 10 ዝሓለፈ ዓመት 2024 ኦል ታይም ሃይ 480 ነይሩ። ተመሊሳ ከዓ 480 ድያ 490 በፂሓ ተመሊሳ። ስለዚ እቲ ቅድሚ ሕጂ በፂሓቶ ዝነበረት ኩነታት ርኢኻ ገምጋም ክትወስድ እውን ትኽእል ኢኻ። 414 ንባዕሉ ንኣብነት ኣብኡ በፂሓ ብዙሕ ግዜ ትምለስ እያ። ስለዚ ከምኡ ዓይነት ቻርት እውን ክትጥቀም ትኽእል ኢኻ። ዝበዝሐ እዚ ግን ንስዊንግ ትሬድ ኢኻ ክትጥቀመሉ፣ ንሎንግ ተርም ብዙሕ ኣይጠቅምን። ስዊንግ ትሬድ ማለት ከዓ ከምዚ ን6 ወርሒ ወይ ገለ ትጥቀመሉ እንተኮይኑ ማለት እዩ። ኦኬ፣ ታንክ ዩ። ስለዚ ያ ግን ፅቡቅ እዩ፣ እቲ ስትራተጂኻ ይፀላእኩዎን ማሲ ንሕና we are long term investors ብፍላይ ኣነ ዝምህሮ። ስለዚ you are in the right track፣ ሕማቅ ኣይኮነን። ዘይወፃእ እኮ ኣይበሃልን፣ 7 ወርሒ ሕጂ ኢኻ ኣቲኻ፣ so no issue፣ ፅቡቅ ዘሎ ዝብል እምነት ኣለኒ ማለት እዩ። ኣብኡ ከለካ መራጎዲ ክትኮነካ I have this ናይ ኔት ወርዝ ናይ ሃብቲ መዐቀኒት ካልኩሌተር ዝብላ፣ ንዓመት በዓል ናስዳክ ክንደይ ፐርሰንት ይበዝሕ? 20 ፐርሰንት ይውስኽ እዩ። ኦኬ፣ ወላ ተስላ 20 ፐርሰንት ወስኽ በላ ዓመት እየ ዝብል ዘሎ ነዚ መፅ ዘሎ ውሕዳት ዓመታት። ሕጂ ወዲ 20 ዓመት እንተሃሊኻ ንስኻ ወይ ን10 ዓመታት፣ ን20 ዓመታት ኢልካ ኢንቨስት እንተጌርካ ናይ ሎንግ ተርም ብሎ ዘለና ማለት እዩ። 6,000 ዶላር ጥራይ ኢንቨስት ምግባር ኣብታ ትካል ንዓመት 500 ዶላር ንወርሒ ማለት እዩ፣ ዶላር እዩ ዝብል ዘለኹ። ንዓመት ክንደይ ኢንቨስት ትገብር ኣለኻ ርአ። ቶታል ኢንቨስት ገብሮ 120,000 ክኸውን እዩ ን20 ዓመታት ማለት እዩ። 20 ፐርሰንት ብምምፃእ ዓመታዊ ሚሊዮነር ኢኻ ትኾን ዘለኻ ብ20 ዓመታት፣ ትሪኦ ኣለኻ ዶ? እዚ ውፅኢት ንሾርት ተርም ብምሕሳብ ከተምፅኦ ኣይትኽእልን ኢኻ። ሜቢ 10 መዓልቲ እኮ ትሬድ ጌርካ ከተምፅእ ትኽእል ኢኻ ትብሎ ዘለኻ፣ ትወፅእ ትኣቱ 10 መዓልቲ ተከታቲልካ። ይፈልጥ እየ ብዙሓት ሰባት ካብ 1,000 ተበጊሶም 50,000 ዝበፅሑ ኣለዉ፣ ገለ 200,000 ዝበፅሑ ሰባት ፈልጥ እየ። ብሓንቲ መዓልቲ እየን ዝኸዳ ሽዑ። ያ ስለዚ እቲ ሎንግ ተርም ኢንቨስትመንት ከምኡስ ኣይትጥላእዮ። ዕዳጋ ይኺድ ይውስኽ የስ፣ ገለ ንእሽተይ ፕሮፊት ክትወስድ ትኽእል ኢኻ ተፅንሖ ኢልካ። እንተዘይኮይኑ ኩሉ ምሻጥ ገለ ሪኮመንድ ዝገብሮ እውን ኣይኮነን ብሓፈሻዊ ማለት እዩ። እዚ ናይ 20 ዓመት የለካ፣ ኢቭን ናይ 20 ኣለካ ወዲ 30 እውን ተትኸውን ነርካ ን10 ዓመታት ጥራይ ኢንቨስት ትገብር 90,000 ጥራይ ኢንቨስት ምገበርካ ነርካ፣ ውፅኢትካ ግን 155 ምኾነ ማለት እዩ። 1,000 ኢንቨስት ምገበርካ ነታ ውፅኢት ግን 155 ምኾነ ነይሩ። ስለዚ ብሰለስተ ኣርባዕተ ዕፅፊ ክደልካ ኣለዎ ላዚ ኣብ ፎካስ ጌርና እንተኸይድና ዝፅላእ ኣይኮነን ማለት እዩ። ጀስት ግዜ ንባዕሉ እቲ ባዕሉ ክኸፍለካ እዩ። ንኩልና ኣድቫይስ እዩ። ታንክ ዩ ሞገስ። Thank you very ታንክ ዩ። እሺ ኦኬ፣ ክትወፅእ ትኽእል ኢኻ ድምፂ እውን ስለ ዘለካ። ኦኬ፣ ኣቲኻ ኣለካ ካልእ ዲቫይስ ናትካ ግን ትድግፍ ኣይመስለንን እንተግባ። I'm a great believer። ኣብዚ ግዜ እዚ ባይ ዘ ወይ ብዙሓት ሰባት ትሬዲንግ ገለ ብዙሕ ተብሉ ኣለኹም። Just I don't know። እስከ ትሬድ ትገብሩ እስከ ናትኩም ምኽሪ ናትኩም ክሳይ ትህቡና፣ ናትኩም ሓሳባት፣ ማዕረ ከመይ ውፅኢታዊ ኮይኑ ትረኽቦ እቲ ናይ ትሬዲንግ? I would really like to understand። ካብ ሕማቕ ውሳነታት ንምውሳን ከዓ ክሕግዝ ደስ ዝብለኒ ማለት እዩ። እቲ ሓሳባት ናተይ ንምሃብ እምበር ካልእ እኳ ኣይኮነን። Long term love is love. How long is long term? It's up to you. Long term, 2 years could be long term, 5 years, 10 years, even 20, 30 years long term ክብሎ ክእሉ እዮም። ካብ 2 ዓመት ንላዕሊ ግን long term በልኮ ነይረ ኣነ ሓፈሻዊ ማለት እዩ። ሓሙሽተ would be average. Could you please tell us which one is the best, long or short term? Thanks, Brain. ሮማ ያነ long term, long term ብ 100%, not even quarter ገለ ከመን ዘብል ኣይኮነን። Long term versus short term, which one is better? ንኣብነት ኣብዚ ደሓን ሸር ገብረልኩም እየ። Sometimes ባዕሉ እቲ ኩነታት ዝዛረብ እንዲ ብዚ ኣይ ኣብዚ ኣሎ። Which one depends on your specific goals, timeline and risk tolerance. ናይ ሪስክ ተፃዋርነት ዘለካ ናይ ገለ ዘለካ ኣብኡ እዩ ዝምርኮስ ብለና ኣሎ። Days or 3 years, days to 3 years short term ዘሎ, short term day trading ማለት ነው ኢና, not 2 years investment። ኣብዚ ኣሎ ሪእዎ። Long term investing is widely considered better and significantly safer than day trading, especially for beginners. ብፍላይ ንጀመርቲ 15 ዓመት ዘዋፈርኩም of course ፅቡቅ ኣፍልጦ ኣለኩም። Academic studies currently shows that over 90% of day traders lose money. ልዕሊ 90% ሉዝ ገብሩ። 10 መዓልቲ ክትስዕር ትኽእል ኢኻ ኢለኩም፣ ልዕሊ 90 ግን ሉዝ ገብሩ ነው። Whereas the long term buy and hold strategies utilize compounding growth to generate reliable average returns over time. This is little what I showed you. Short term holding, more volatility, long term blah blah blah. ልክዕ ተኸሪእኩም ፀናሕኩ። ኮምፓውንድድ ይኸውን፣ ይበዝሕ ማለት እዩ። I hope ፅቡቅ ክስታይ ትወስድሉ ትብሉ ዝኾኑ ኣሕዋት። ኣብዚ ቀረባ ግዜ ኦፕሽንስ ፅቡቅ ትኸውን ኣላ። Yeah, be careful. ኣነ ንባዕለይ ምሂረኩም እንደ ናይ ኦፕሽን። I know that ኦፕሽን እንታይ ኣነ ዘምሃርኮ ግን ቤዚክ ን long term option trading። እዚ ናይ ኦፕሽን ትሬዲንግ ገለ I don't know ምን ምህር ኣይፈለጥኒ። ብሓፈሻ ግን ብሰብ ከምዚ ናይ ሕጂ ብዙሕ ይሰምዑ ኣለኹ። So you have to be careful. I think እቲ ጉግል ዳታ ሪሰርች ምግባር፣ ኣነ ስለ ዝበልኩም ጥራይ ኣይትወስኑ። I don't want it. ኣነ ተስላ ፅቡቅቲ እያ ስለ ዝበልኩም ወይ long term investment ፅቡቅ እዩ ስለ ዝበልኩም ጥራይ ኢንቨስት ክትገብሩ ኣይደልየኩም። I want you to do your due diligence. ናትኩም due diligence ብምግባር ንዓይ ኣባይ ክትኣምኑ የብልኩም፣ ናይ ካልእ ሰብ ክትኣምኑ የብልኩም። እንታይ ደኣ ናትኩም due diligence ብምግባር መፅናዕቲ ብምውሳኽ፣ ጉግል እንታይ ይብል፣ ምስ ሰብ ኮንካ ሼር ኮንካ ኢንቨስት ምግባር ጉግል እንታይ ይብል፣ እንታይ እንታይ ከየድልየካ፣ ኣብ ስቶክ ማርኬት ንክተዋፍር እንታይ ውፅኢት የምፃልካ፣ ሂስትሪ እንታይ ይብል፣ ካብኡ ዝበለፀ ውፅኢት ኣሎ ድዩ፣ ምስ ብርሃነ እንተዋፊረ እንታይ ውፅኢት ከምፃለይ ይኽእል፣ ብርሃነ እንታይ ዓይነት ሰብ እዩ፣ ንባዕሉ ከይገብሮ ድዩ ወላስ ይምህረኒ ጥራይ እዩ? ብዙሕ ሕቶታት ክትሓትት ምስ ከኣልካ ጥራይ ኢኻ ናትካ ውፅኢት ወይ ከዓ ናትካ መኽሰብ ፅቡቅ ክመፅእ ዝኽእል። ሕቶ ከይሓተትካ ዜሮ። ስለዚ ስለ ተስላ ክትከይድ እያ ስለ ዝበልኩ ጥራይ ዘይኮነ፣ ሂስትሪ እንታይ ይብል፣ ብሕጂ እንታይ ውፅኢት ከተምፅእ ትኽእል፣ እቲ ፋንዳሜንታል ዝረኣናዮ እኹል ድዩ? ኦፕሽን ትሬዲንግ ፅቡቅ እንተኢለኩም ብኸመይ ፅቡቅ ዝኸውን? ብኸመይ ፅቡቅ ዝኸውን ዘሎ? ብኸመይ ፅቡቅ ዝኸውን ዘሎ? Just due diligence መፅናዕቲ ትወስድ። ኣነ ሕማቕ ስለ ዝበልኩም ሕማቕ እዩ ማለት ኣይኮነን። ጉግል ዝበለኒ ኣነ ብተመኩረይ ሕማቕ ይብለኩም ኣለኹ። ናትኩም መፅናዕቲ ብምውሳኽ፣ ናትኩም ገምጋም ምውሳድ፣ ሪሰርች ብምግባር ከዓ ትቕፅል። So literally it's very easy, very easy. How profitable is day trading? Day trading is risky, highly risky, and the statistics shows that 90% retail traders lose money. ኣብዚ ሪኦ፣ this is even more important. Only about 1 to 4% of day traders consistently generate reliable full-time living. 1 ክሳብ 4% ጥራይ። This is actually very important. ካብ 1 ክሳብ 4 ፐርሰንት ጥራይ እዮም ኮንሲስተንትሊ ፅቡቕ ውፅኢት ከምፅኡ ዝኽእሉ። እዩ ዝብል ኣነ ማለት እዩ። So ናተይ ከም ዝበልኩኹም ካብ መጀመርያ እዚ ቻነል እውን ካብ ዝጅምር it's been focused on long term investment። Long term investment ከዓ I think ከሲርና ትብሉ ብዙሓት ኣይ ክትብሉን ኢኹም ዝብል እምነት ኣለኒ። ስለዚ ተስላ 2.5 ፐርሰንት ከተብል ከላ ኢቨን ጉግል ከማን 0 ፐርሰንት ያው ዝኾነ ምንቅስቃሳት ኣይገብራን እዩ ዘሎ። ካልእ ግን I want us to focus ኣብ long term። እቲ ምክንያት እንታይ እዩ? ኣብዚ ኣሎ፣ ኣብዚ ኣለኩም። ወዲ 30 ኣለኻ፣ ወዲ 40 ምስ ኮንካ ናይ 20 ዓመት ንወድኻ ክኸውን ይኽእል እዩ ትወፍሮ anyway፣ ወይ ናይ ስድራ ክኸውን ይኽእል እዩ። ብዘየገድስ stock market is very rewarding። Rewarding 20 ፐርሰንት ሪተርን ተምፂእካ ሚሊዮነር ትኸውን ኣለኻ። እንተምፂእካ እዩ፣ of course። ግን ተምፅእ ዲኻ? ተምፅእ ዲኻ? ከዓ ሪሰርች ይገብር። ኣነ ሕጂ እንተምፂእካ እብል ኣለኹ፣ ግን ተምፅእ ዲኻ? እሱ ከዓ ዲፈረንት ሕቶ ክኸውን ማለት እዩ። እንታይ ከምፅእ ይኽእል? 20 ፐርሰንት QQQ ኣብ ዓመት ክንደይ ኣምፂኡ ኣሎ ርእይዎ? 25 ፐርሰንት። ኣብ 5 ዓመት ከ 91 ፐርሰንት፣ which means 20 ፐርሰንት yearly ማለት 20 ፐርሰንት ንዓመት ኣምፂኡ ኣሎ። ስለዚ ደሪቆ 20 ፐርሰንት already ከባቢ ማለት እዩ፣ ከባቢ 18 19 ፐርሰንት ኣምፂኡ። ካልእ ከ እንታይ ኣሎ? ሕጂ እዚ ኸ እንታይ ዝሓቆፈ እዩ? እንታይ ዝሓቆፈ እዩ? By the way እቲ ንሕና ንምህሮ small ንእሽተይ ተራ እዩ ዝፃወት። እቲ ዝዓበየ እቲ ሳይኮሎጂካሊ እቲ ናትካ ኣካይዳን እቲ ካልእ ነገራትን ዝኸውን ዘሎ። ርኢናዮ ኣለና። ትደጋግመላ ኣላ ምስ ስፔስ ኤክስ። Power your portfolio with innovation። ስፔስ ኤክስ ምኽሪ ዶ ኣብዚሐልኩም ኣሕዋት? ምኽሪ እኮ ኣይፈቱን እየ እኮ። ምኽሪ ኣብዚሐልኩም ዶ? እስከ በዚሕና፣ በዚሕና ትብሉ። Yes፣ 111 ፅሓፍ፣ በዚሕና ትብሉ። ምኽሪ ይፈቱን እየ ብሓፈሻ። I'm not፣ እስኪ ሳብቲ ናይ ትሬዲንግ more እቲ ኢሞሽናል ትኸውን ሰብ ክኸስር ስለ ዘይትደልዮ፣ ናይ ጉሩብ ኢንቨስትመንት ትሓስብ ብዙሕ ነገራት ስለ ዘሎ more ክስታይ እቲ ናትካ ኮሚኒቲ ክኸስር ወይ ከዓ ከብል ስለ ዘይትደሊ is not portfolio with innovation። ሳንታ ክሎዝ፣ ሳንታ ክላራ 60 ፐርሰንት ETF፣ 20 ፐርሰንት ስቶክ፣ 10 ፐርሰንት ካሽ፣ 10 ፐርሰንት ኦፕሽን። This is a great strategy. This is a good strategy, good strategy, ሳንታ ክላራ። 60 ፐርሰንት ETF፣ ያ፣ ዝበዝሕ ግዜ 50 ፐርሰንት ሪኮመንድ ገብራ ማለት እዩ፣ 40 60፣ it could be around there። 20 ፐርሰንት ስቶክ፣ ኢንዲቪጁዋል ስቶክስ ማለት እዩ፣ ውልቃዊ ትካላት፣ 10 ፐርሰንት ካሽ፣ ኤክሰለንት፣ 10 ፐርሰንት ኦፕሽን፣ ሃይ ሪስክ ኣሰት ወይ ከዓ ኦፕሽን ማለት እዩ፣ which is fair። This is what I teach። ኣነ ኦፕሽን ንኣብነት ክምህሮ ከለኹ not for short term option። How to invest for 1 year ኣሰራርሕኡ ከዓ ክርዳእና ክኽእል ኣለዎ ስቲል ማለት እዩ። ሮራ ካፒታል፣ thank you፣ thank you ኣፈወርቂ። ኣው ርኢናያ እኮ ስፔስ ኤክስ ክምለሰከ። ስፔስ ኤክስ እባ ገለ በለና ብርሂን፣ ክሳብ ክንደይ ትበፅሕ? ናይ ስፔስ ኤክስ ጎል ከ እንታይ እዩ? ስፔስ ኤክስ is a bit risky። SPSX, the company is amazing company እየ ዝብል ዘለኹ። ካምፓኒ እቲ ፋንዳሜንታል ናቱ በበይኑ እዩ። Actually not profitable yet፣ መክሰብ የብላን ክሳብ ሕጂ። መክሰብ ዘይብሉ ትካል ንስኻ ከተዋፍረሉ እንተኮይንካ፣ እቲ ናቶም መፃኢ ከዓ ኤክሰፕሽናል ክኸውን ኣሎ፣ ፍሉይ ዝኾነ ሓሳብ ክኸውን ኣሎ። ኦኬ፣ ኣትየካ ኣለኹ ክቡር ሓው። ናይ ስፔስ ኤክስ ክምለሰኪ ወይ ክምለሰኪ፣ ናይ ጓል ስእሊ ዘሎ ክምለሰኪ። እስከ ኣቲኻ ኣለኻ፣ ሚት ኣለኻ ድምፂ። ሰላም ብርሂን፣ ከመይ ውዒልና? ኣምላኽ መስገን፣ ፅቡቅ። ፅቡቅ ብርሂን። ኣብዛ ክትብላ ዝፀናሕካ እዛ ናይ ሎንግ ተርም ኣብኣ ሰማማዕ እንድየ፣ ግን እዚ ናይ ሾርት ተርም ብኡ መሰረት ከዓ ታክስ ብኡ መሰረት እንተሸይጥካዮ እውን ብታክስ ተኸፍለሉ ኢኻ ምሽ ኣብ ክሸጦ ከለኻ? ትኽክል፣ ተኸፍለሉ ኢኻ ናይ ሾርት ተርም፣ የስ። ያ፣ ኦኬ። ሎንግ ተርም ተሒዝካ ግን ኣብኡ እውን ኣድቫንቴጅ ትጥቀም ማለት እዩ። ብዙሕ ብዙሕ ኣድቫንቴጅ እዩ ዘለዎ። ሓንቲ ካብተን ኣድቫንቴጅ ጠቂስካዎ። ታንክ ዩ። ኦኬ። ናይ ታክስ ኣሜሪካ እንዲና ዘለና ኣብዚ ሕጂ እዋን። ሕጂ ኣሜሪካ ታክስ ማራ እያ ትቆርፅ ኣብ ከምዚ ናይ ባይ ዘ ወይ ታንክ ዩ፣ ብጣዕሚ ንፁር ኣምፂእካዮ እስኻ። ንኣብነት ኣሜሪካ 10,000 ዶላር እንተዋፊርካ ኦፕሽን 20,000 ዶላር ከዓ እንተምፂእካዮ ናይ 10,000 ታክስ ክትከፍል ትኽእል ኢኻ። ታክስ ናትኩም ድሓንቲ ቦታ ዘሎ በሎ ንኣብነት 20% እንተኮይኑ ታክስ፣ which means 80% ካብዚ ጥራይ ገንዘብካ 8K ኣታዊ ኣለካ ማለት እዩ። ኦኬ፣ ብዙሕ ክትብል ትኽእል ኢኻ፣ ዝሓቀ ዶ? ኔክስት ዴይ ግን ፅባሕ ንዓ ትሬድ ጌርካ 10,000 ከዓ ሽዑ ኢንቨስት ጌርካ ትሬድ ጌርካ ማለት እዩ። ኩላ ተኸሲርካ እያ ሎዝ። እንታይ ጌርካ ኣለካ መሲልካ? ኣብቲ 10,000 ከሲብካ ነርካ፣ ኣብቲ ከዓ 10,000 ከሲርካ፣ ዜሮ ክትከይድ ግባእካ ምጆ። እንተኾነ ግን 2,000 ከሲርካ ኣለካ፣ ኔጌቲቭ ተመሊስካ። ምክንያቱ ግብሪ ክትከፍለሉ ኢኻ ነቲ ሓደ ነቲ ከሲብካ ዝነበርካ። So there is ዝተፈላለዩ ነገራት እዩ። እቲ ሰብ ገንዘብ ይኸስር ዝብለና ዘሎ፣ እቲ 1% ዝብሎ ዘሎ እኮ እቲ ግብሪ ግምት ምእታው፣ ገለገለ ምእታው ማለት እዩ። Exactly። እዚ ሎንግ ተርም ሕጂ ኣብ ናይ በዓል ETF ዶ ይሓይሽካ ወላ ኣብዚ ናይ ኢንዲቪዥዋል ስቶክ ትብል? ከምቲ ናትካ ተመክሮን ኤክስፐሪየንስን እዩ። እዚ ሕጂ ሓደ ሓውና መኒ ሸር ክገብረልና ፀኒሑ፣ እዚ ፅብቕቲ ምኽሪ፣ 60%፣ 20%፣ 10% ካሽ ዝብሎ ዘሎ ፅቡቅ ተመክሮ ተሃሊካ፣ ንኣብነት 5 ዓመት ብውሕዱ ገለ ተሃሊካ ኢንዲቪጁዋል ስቶክስ ጥራይ ክትመርፅ ትኽእል ኢኻ። 10 20 ዝኾና ናተን ፋንዳሜንታል ርኢኻ ማለት እዩ። እንተዘይኮይኑ ብፍላይ ጀማርቲ ኮይንካ ግን 50 60% ETF ይበልፅ። ሽዑ እቲ ውልቃዊ ስቶክ እዘን ዓበይቲ ንዛረበለን ባዕልካ መፅናዕቲ እንዳወሰድካ በብሓደ እናመረፅካ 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 ክትከይድ ትኽእል ኢኻ። ካብ ETF ሽዑ ክትወፅእ ትኽእል ኢኻ ድሕሪ 5 ዓመት ገለ ማለት እዩ። ይብል ኣነ ኣትሊስት ኣደ ነው። እቲ ውፅኢቱ ክፈላለ ክእል እዩ። ናተይ ሓሳባት እንዲ ምክሪ ክኸውን ኣይክእልን ኦፍ ኮርስ። ስለዚ ብፍላይ ጀማሪ ተኮይንካ፣ ጀመርቲ ተኮይንኩም ኣይ ኖ ስታርት ዊዝ ሪስክ። ኦልሞስት ዓመትን ፈረቓን ገይረ ኣለኹ። ኦልሞስት ካብ መጀመርታ ኣከታተለካ ነይረ ኢንቪድያ ክጅምራ ከለካ። ያ፣ ፅቡቅ ክሳይ ኤክስፔሪንስ ሒዘ ኣትሊስት። ግን ዝያዳ እናተምሃርካ ኢኻ ትኸይድ፣ ሞር ሪሰርች። ተምሃሮ ናይ ህይወት ኢና፣ ተምሃሮ ናይ ህይወት ኢና። ናይ ብሓቂ ተምሃርና ኢና ኩልና። ካባይ ጀሚርካ ባይ ዘ ወይ ንስኻ ጥራይ ይኹን ኣነ ንባዕሉ እናተምሃርኩ ዝኸዶ ብዙሕ እዩ ኣብዚ ስቶክ ጥራይ። ታንክስ ሎት ካብ ብሪን ሓወይ፣ ዳርጋ ኣብ መጀመርትኡስ ብዙሕ ነገር ኢኹም ኣፍሊጥኩምና። ታንክ ዩ፣ ታንክ ዩ ክብራ። እሺ፣ ታንክ ዩ ብራዘር፣ ጉድ ላክ፣ ፅቡቅ ዕድልካ። ኦኬ። ናይ ጉግል ካብ ሕቶ፣ እዚ ናይ ጉግል እንታይ ኮይኑ እዩ? ኦኬ፣ SpaceX earning first time August 4። ታንክ ዩ። ናብ ክመልሰኩም ናብ ስፔስ ኤክስ ትሓትት ዝፀናሕኪ። ናይ ሎም መደብ ሓደ ሰዓትን ፈረቓ ነዊሕ ኢና ቢልና ዘለና። So ብዛዕባ ስፔስ ኤክስ ክገልፀልኩም ኣብዚ ሓቲትክን ዝፀኒሕኪ። ስፔስ ኤክስ ሓንቲ ካብተን ከም ስማ ናይ ስፔስ ማለት እዩ። ናይ ስፔስ ክንብል ከለና ግን ኣብ ሰለስተ ትምቀል እያ። ናይ ስፔስ ኣለና፣ እቲ ሕልሚ ናትና ከመይ ገይሮም ሮኬት ሰዲዶም ናብ ማርስ ናብ ገለ ክወስዱና ናብ ስፔስ ማለት እዩ። እቲ ካልኣይ እቲ ናይ ዋይፋይ ንጥቀመሉ እውን ኣለና፣ ስታርሊንክ ዝበሃል ማለት እዩ። ኤክሰለንት። እሞ ካብ ዓድታት ኣብ ሃገረሰብ ድዩ ኣብ ገለ እቲ ናይ ከምቲ ኣብ ከተማ ዘሎ ኢንፍራስትራክቸር ዘይብሉ ኢንተርነት ንክጥቀም ገለ ይሕግዞ፣ ብፖዘቲቭ ሳይድ ክሪኦ ከለኩ ብኣወንታዊ ማለት እዩ። ስለዚ ኣብ ዓለም ፅቡቅ ተራ ክፃወት እዩ። ኢንተርነት ዘይብሉ ኢንተርነት ይህቡ፣ እቲ ዝጠምየ የፅግቡካ ክንብላ ንኽእል ኢና፣ ምክንያቱ ናቶም ዕላማ መወዳእትኡ ኣይደኖ። ኣብ መሬት ብዝሒ ህዝቢ ተበዚሑ ወይ ዝኾነ ፀገማት ተጋጢሙ፣ በዚ ናይ AI ዝብሎ ዝኾነ ፀጋ ተጋጢምና ናብ ማርስ ክወስዱና ገለ ኣሎ ፅቡቅ ሕልምታት ኣብኡ ማለት እዩ። ሕልሚ እቲ ናይ ስታርሊንክ እኳ ኣሎ፣ እቲ ናይ ዋይፋይ ንብሎ ዘለና። ንኣብነት ኮንትራክት ኣብ በዓል ዩጋንዳ ኣትዮም፣ I think ሳውዝ ኣፍሪቃ ኣብዮሞም። ብፍላይ ኣብ ኣፍሪቃ ብዙሕ ኣገልግሎት ይህቡ ኣለዉ፣ ዋላ ደኣ ክብር ይበል እምበር፣ ዋላ ደኣ ክብር ይበል እምበር ማለት እዩ። ኣብቲ ኢንተርነት ክኣትዎ ዘይክእል፣ ዋይፋይ ክኣትዎ ዘይክእል ኢንተርነት ይኣቱ ኣሎ። ዋይፋይ ብቐሊሉ ክትጥቀም ትኽእል። ብኤርፕሌን ክትከይድ ከለካ ካብ ሃገር ናብ ሃገር ኢንተርነት ትጥቀም ትኽእል ኣብኡ። ሕጂ ናቱ ኣድቫንቴጅ ብዙሕ እዩ ዘለዎ። እዚ ከም ትካል እያ። ከም ስቶክ ከ? ከም ስቶክ ግን ፋንዳሜንታሊ ዜሮ እያ። ቀዳማይ ነገር ኣብ IPO ሕጂ እያ ትኣቱ ዘላ። ስለዚ ብፔሸንስ ዓቕሊ ጌርና ናታ ፋንዳሜንታል ርኢና ኣብ ቀፃሊ ኢና ነዋፍረላን ዘይነዋፍረላን ገምጋም ክንወስድ ንኽእል። ፋንዳሜንታል የብላን ማለት እዩ። እቲ ሕጂ ተዋፊርካ ጀስት ኢልካ ሪስክ ትወስድ ኣለኻ። ቁፅሪ ሓደ ኣይተዋፍር ዘይኮነስ እቲ ተዋፍሮ ዘለካ ጥራይ ምንታይ ተዋፍሮ ከም ዘለካ ክፍለጥ ኣለዎ። ኣብ ሪስክ ተዋፍሮ ከም ዘለካ ማለት እዩ። ካልኣይ ከባቢ 5 ፐርሰንት ክሳብ 20 ፐርሰንት ጥራይ እዩ ኣብ ዕዳጋ ኣትዩ ዘሎ እቲ ስቶክ ሼርስ ናታ ማለት እዩ። እቲ ኣተዘጋጊ ከባቢ ብዙሕ ሼርስ ክወፅእ እዩ ሕጂ ሓንሳብ ክቡር ሓው ሶሪ ቢኒ ዝበዝሐ ናይ ከባቢ 20 ፐርሰንት ወርሒ 4 ሕጂ ወርሒ 8 ክወፅእ እዩ። ብዙሕ ክሸጡ እዮም ማለት እዩ። ብዙሓት ክሸጡ እዮም። ስለዚ ዋጋኣ ስቲል ክወርድ ትፅቢት ትግበረላ እዩ። ብድሕሪኡ I think ቀስ ብቐስ ዓመት ምስ በፅሕካ ኤላን ማስክ ክሸይጥ ክፍቀዶ እዩ ዝብል ዘሎ። ክሸጡ እውን ዘይክሸጡን I have no idea፣ ግን ብዙሕ ብርክታት ክኣቱ እዩ ናብ ዕዳጋ፣ ንስኻ ብኣሉታዊ ፅልዋ ክገብረላ እዩ ዝብል ግምታት ኣለኒ። ትሕቲ 100 I think why not ኢልካ ሪስክ ክትወስደሉ ትኽእል ኢኻ። ምናልባት ልዕሊ 100 ግን it might be better to wait a little bit፣ ንእሽተይ ምፅባይ። ዕለት 22 ኢና ዘለና፣ ኤርኒን ዕለት 4 ክትህብ እያ። ከምዚ ሕጂ ክፅሕፈልና ፀንሐ ኣብዚ ማለት እዩ። ኣብዚ ኣሎ ዕለት 4 መጀመርያ ኤርኒን ክትበና እያ። I think ክህበኩም እየ፣ ፀገም የለን። እንታይ መዓልቲ እያ ትኸውን ዘላ ኤርኒን ክህበኩም እየ። ብሓንሳብ ኮይና ክንሪኦ ኢና እንታይ ከም ትገብር ናበይ ከም ትኸይድ። ሰሉስ እዩ ዝኸውን ዘሎ። I wish it was Wednesday፣ ምክንያቱ ዌንስደይ ስለ ዝኾነ መደብና ብሓፈሽ ክንሪኦ ኢና። ኢንጀነራል ግን ኣብኡ ተዋፍር እንተሃሊኻ ሪስክ ትወስድ ከም ዘለኻ ሙሉእ ብሙሉእ ርድኢት ጌርካ ኣካውንታብል ኮንካ ምውፋር እዩ እምበር እዚኣ ፅቡቕ ኣላ፣ እዚኣ ዋጋ እዚኣ ፅብቕቲ እያ ክትብላ እዚኣ ኣሸጋሪ ትካል ከይኮን እንታይ ክተርፍ። እቲ ምክንያታት ከዓ ሎክድ ኣፕ ፔሪድ ናቱ ኣይተወደአን ኣሎ። ኣቪድያ ከመይ ትኸይድ ትኸውን? ኤንቪድያ ማለት ከዓ ዝኾነ ተዘጋጊ ኤንቪድያ። ኦ ቀፅል ቢኒ፣ ሶሪ። ሰላም ብሪን፣ ከመይ ኣምሲና? ሰላም ቢኒ፣ ኣምላኽ ይመስገን። IPO ሚንስ ትምርዖ፣ ንዘይትፈልጦ ሰብ ትምርዖ ማለት እዩ። ዘይትፈልጦ ሰብ ትምርዖ። ኢንተረስቲንግ፣ ታንክ ዩ። ኦኬ ቀፅል ቢኒ፣ ከመይ ውዒልካ? ቤላ ቤላ፣ ኣምላኽ ይመስገን። ናይ እዚ ክሳይ እንታይ ክሓተካ ደልየ ብሪኖ፣ ናይ እዚ ጉግል ሲ I guess እቲ ኤርኒን ቢት ጌራቶ እያ መስለኒ፣ ግን ስቲል ዳውን ይኸይድ ኣሎ። ሶ ዝኾነ ነገር ኔጌቲቭ ገለገለ ዝሃብዎ ነገር ኣሎ ድዩ? ፕላስ ካብኡ ከለኻ ከዓ ዝኾነ ነገር ብዛዕባ እዚ ናይ AI ኢንቨስትመንት ዝኾነ ነገር ዝሃቦ ሓበሬታት ኣሎ ስለ ዲረኣኽዎ እየ። ናይ AI እንታይ ኢልካኒ? ናይ ምንታይ? እዚ ናይ AI ስፔንዲንግ ማለት እየ። እወ እወ። ዝኾነ ነገር ዝበልዎ እንተሎ። ፕላስ ካብኡ ከለኻ ኸ ሳሴት ሕቶ ሶሪ ደኣ እምበር የብዝሓልካ ኣለኹ። ናይዚ ሰማይ ኮንዳክተር ብሕጂ 2 ዓመት 3 ዓመት ሲ ከመይ ትሪኦ? ስፔሻል በዓል ሳንዲስክ፣ ማይክሮን ፕላስ እዚ ስካይ ሃይነስ ዝበሃል ምሻሎ እዚ ናይ ሳውት ኮሪያ ሓድሽ ወፂኡ ዘሎ እዚ እንታይ ዝበሃል እቲ IPO ማለት እየ። እወ ናይ ማይክሮ ናይ እወ ናይ ከም በዓል ማይክሮን እወ። ታንክ ዩ ታንክ ዩ ክብራ። እዚን ኣጠቓሊልካ ተትምልሰለይ። ታንክ ዩ ታንክ ዩ ብሬን ሓወይ። ታንክ ዩ ታንክ ዩ። ኣብዚ ኣሎ ናይ እንተሪኢኹሞ ናይ ጉግል ኢኻ ሓቲትካ ንመስለኒ እቲ ረቨኒው ፅቡቅ እዮም ኣምፂኦሞ which is good። ሰርች ረቨኒው እውን ፅቡቅ ኣምፂኦሞ። እቲ ክላውድ ስፔሻሊ ብ82 ፐርሰንት ብምዕባዩ ኣወንታዊ እዩ፣ ፖዘቲቭ ማለት እዩ። The only problem they had was cash flow። ተንኪፍና ነርና መስለና ቀድማ ኣቢልና እውን ኔጌቲቭ 5.5 ቢሊዮን ኔጌቲቭ ፍሪ ካሽ ፍሎው ከምፅኡ ክኢሎም። The only positive, the only negative ትመፅእ ትኽእል ካብኡ ማለት እዩ። እቲ ምክንያታት ከዓ ዝበዝሐ ገንዘቦም ኤክስፐንዲቸር ወይ ከዓ ወፃኢታት ዝገብርዎ ስለ ዝነበሩ። እቲ ወፃኢታት ዝገብርዎ ግን ኣብ ምን ነይሩ? ነቲ ናይ ክላውድ ናቶም ድዩ? ነቲ ናይ ጀመናይ ኣፕሊኬሽን ክብሉ ድዮም? ናይ ጀመናይ ሞዴል ሓድሽ ከምፅኡ ድዮም? ሓድሽ ምዕባለታት ኣብ ሰርች ከጥፍኡ ድዮም? ኣብ ዝተፈላለዩ። So this is the first quarter in years that Google had negative free cash flow of 5 billion, but this is also their fastest growing cloud quarter over ever and stronger revenue accelerating in 3 years. The capex spend is leading to them and becoming one of the most important companies in serving AI to the universe. So sometimes it's not bad. ብዙሕ እውን ኣይጎደለትን ቢኒ። The only ሓንቲ ምክንያት ዝተረኸበታ ግን እዚኣ ፍሪ ካሽ ፍሎ እያ። ኔጌቲቭ ትበሃል ኣምፂኦም ዘይፈልጡ፣ ሕጂ መጀመርያ ግዜ ኔጌቲቭ ኣውፂኦም፣ ወፃኢታት ኣብዚሖም ማለት እዩ። እስካ ንዶ ወፂእካ ድያ? እዋ እዋ፣ ሰማዕካ ኣለኹ። እዋ፣ ስለዚ ንሳ ጥራያ ብብዙሕ ኔጌቲቭ እውን ክንብሎ ንኽእል ኢና። 1.5 ቢልዮን ትፅቢት ነይርና እዩ ኦልረዲ ምስቲ ዝገብርዎ ዝነበሩ ወፃኢታት ማለት እዩ። እንታይ ዘርእየካ ግን እዚ እቲ ዝመፅእ ዘሎ፣ እቲ ዝወፅእ ዘሎ ወፃኢታት፣ እቲ ዝወፅእ ዘሎ ገንዘብ ፅቡቕ ROI ወይ ከዓ ፅቡቕ ሪተርን ኦን ኢንቨስትመንት ወይ ከዓ ፅቡቕ ውፅኢት ይመፅእ ኣሎ ድዩ ኣይምፅእን ዝብል ሕቶ ምስ ትሓትት፣ ሓደ ካብቲ መልስታት እንታይ ኮይኑ ኣሎ? ኔጌቲቭ ፍሪ ካሽ ፍሎ፣ ኔጌቲቭ ካሽ ፍሎ ኣለዎ ማለት እዩ። ስለዚ ንሳ ብኣሉታዊ፣ እቲ ካልእ ግን ፖዘቲቭ እዩ። ወላ ሓንቲ ብዙሕ ዘሰክፍ ኣይነበሮ። ብፍላይ ናይ ክላውድ ባይ ዘ ወይ ብጣዕሚ ፅቡቅ እዩ። ብ82 ፐርሰንት ካብ ዓመት ናብ ዓመት ዕብየት ብምምፅኦም ብጣዕሚ ፅቡቅ እዩ። ካልእ ሳልሰይቲ ሕቶ እንታይ ነይራ? ናይ በዓል መን ትካላት? ብዛዕባ እዚ ናይ ሴሚኮንዳክተርስ ምሽ ኣሎ፣ ስፔሻሊ በዓል ሳንዲስክ፣ ማይክሮን፣ እዛ ስካይ ሃይነስ ከዓ። ሰንስ ብሕጂ ናይ ሎንግ ተርም ማለት 2 ዓመት 3 ዓመት ብሕጂ ሲ ከመይ እቲ ናተን እንታይ ዝበሃል እቲ ናተን ግሮውዝ ከመይ ትሪኦ? ያ፣ ታንክ ዩ። ናይ በዓል ማይክሮን is extremely risky። ሓደ is extremely risky፣ ምክንያቱ one bad news፣ ሓንቲ ሕማቕ ዜና ብዛዕባ ሓንቲ ንእሽተይ እንተመፅያ ናይ 40 50 ፐርሰንት ክጎድላ ወላ ሓንቲ ክስታይ ዘይብለን ትካላት እየን። ምክንያቱ እቲ ዘዳልዋልና ዘለዋ ናይ ሜሞሪ ይኣኽለና እዩ ሜሞሪ ዝብል ዜናታት እንተመፂኡ ይወርዳ። እንተዘይኮይኑ ግን ናተን ፋንዳሜንታሊ ፅቡቅ እዩ ዘሎ ቢኒ። So I believe ንእሽተይ ደኣ ከስተንፍሳ ገለ ይኽእላ እየን እምበር ስቲል ትረ ፖዘቲቭ ሳይድ ወይ ከዓ ንኣወንታዊ ክኸዳ ይኽእላ እየን ዝብል። እታ ናይ ጃፓን ዝበልካያ ደኖ ናይ ሳውት ኮሪያ ድያ ዝነበረት፣ I am not sure። እቲ ናቱ ፋንዳሜንታል ኣይፈልጦን እየ ፅቡቅ ገይረ። በዓል ማይክሮን፣ ብፍላይ ማይክሮን፣ ሳንዲስክ I don't think I will touch it። ሳንዲስክ፣ ማይክሮን ብፍላይ ግን እቲ ፋንዳሜንታል ናታ፣ ምናልባት ናይ ሳንዲስክ ክርእየልካ ፅቡቅ ገይረ፣ ናይ ማይክሮን ግን ፅቡቅ ገይረ ፋንዳሜንታል ናቶም ፈልጦ እየ። እቲ ናቶም ፎርዋርድ PE ካልእ ነገራት ዘሎ ብጣዕሚ ሕሱር እዩ ዘሎ። እቲ ናቶም ትፅቢት ከዓ ፅቡቅ ውፅኢት ከምፅኡ እውን ትፅቢት ይግበረሎም እዩ። 3 ዓመት ምናልባት ንውሕ ክብል እዩ፣ ዓመት 2 ዓመት ግን ስቲል ፖዘቲቭ ክኸውን ይኽእል እዩ ዝብል እምነት ኣለኒ። ክሳብቲ ተስፋ ዘብል ማለት እዩ። ኦኬ፣ thank you, thank you very much። ክሳብቲ ጠለብ ዘለዎ ማለት እዩ። Okay, okay, thank you very much። ብጣዕሚ ተመስገንኩ። One last question. እዞም ጉግል ኣብቲ እንታይ ዝበሃል ክህቡ ከለዉ ሲ ስቲል ናይ AI ስፔንዲንግ ናይ ክሳይ ኣይገበሩ እንደሎ ምሾ ኣይተዛረቡ እንደሎ ብሕጂ? ተዛሪቦም፣ ናይ ኳርተር ሂቦምና። እሞ ከመይ እሞ መፂኡ እቲ ናይ AI ስፔንዲንግ? ብዙሕ ብዙሕ እዩ። So still ቡሊሽ ኣሎ ማለት እዩ፣ ክኸውን እዩ። ንበዓል ሴሚኮንዳክተር ዶ? እዎ። የስ፣ ቡሊሽ ይኸውን። ኖ ኖ፣ ስለ ኦልረዲ ፍሉጥ እዩ ነይሩ። ብኸመይ እንበለን ዘይነግረካ ባዕለይ። እቲ ምኽንያት እተን ቀንዲ ዓበይቲ እተን ሃይፐርስኬለርስ ዝበሃላ በዓል መታ፣ ማይክሮሶፍት፣ ጉግል ከምኡ እውን ኣማዞን እየን ዝኾና ዘለዋ። እዚአን እየን ነቲ ናይ በዓል ኤንቪዲያ ዋጋታት ዝውስኸ ዘለዋ ወይ ከዓ ነዚ ናይ AI ነዳዲ ዝውስኸ ዘለዋ ንሰን እየን፣ ገንዘብ ዘውፅኣ ዘለዋ ናብኡ ማለት እዩ ብካልእ ኣዘራርባ። መታ ብዙሕ ብርኪ እዮም ሸይጦም፣ ኣይሸጡን እዮም ነይሮም ቅድሚ ሕጂ፣ ይገዝኡ እዮም ነይሮም። ብዙሕ ብርክታት ሸይጦም እቲ ኣውትስታንዲንግ ሼርስ ዳይሉት ገይሮም ኣብዚሖሞ። ተረዲእካ ኣለካ ክሳብ ሕጂ ምሾ? ንምንታይ እንተልካኒ ወፃኢታት ስለ ዝበዝሖም፣ ወፃኢ ኣብቲ ናይ AI ብዙሕ ኢንቨስት ክገብሩ ስለ ዝደልዩ፣ ብዙሕ ወፃኢታት ክገብሩ ስለ ዝደልዩ ማለት እዩ። ጉግል ከምኡ ገይሮም ናይ 80 ቢልዮን ዝኣክል ገንዘብ እዮም ዳይሉት ገይሮም፣ ሬዝ ገይሮም ማለት እዩ፣ ኣምፂኦም ገንዘብ። ንምንታይ እንተልካኒ ን AI ኤክስፐንዲቸር፣ ንካልእ ክኸውን ኣይክእልን፣ ቅድሚ ሕጂ ገብርዎን እዮም ነይሮም። ስለዚ I believe ኣለና። ግን ከምኡ ክብል ከለኹ ብዙሕ ዜናታት ከዓ ፅልው፣ ብዙሕ ዜናታት ከዓ ክፅሎ ክንሪኦ ኢና። ዕዳጋ ብዜናታት ክንቀሳቀስ ኢና ክንርኢ ብብዝሒ፣ በቲ ፋንዳሜንታል ጥራይ ዘይኮነ። ንኣብነት ኣብ ዝሓለፈ ቻይና ብሕሱር LLM ብምስራሕ ከምዚ ገይራ ኢሎምና፣ በዓል ኤንቪዲያ ጎዲለን፣ ሓቀይ ዶ? ዝሓለፈ ዓመት DeepSeek ድዩ ገለ ነይሩ፣ ዝሓለፈ ክልተ ወርሒ ሰለስተ ወርሒ ካልእ ትካል ነይራ። ሕጂ እንታይ ታሪፍ ነይሩ። ሕጂ እንታይ ዝብለካ ዘለኹ፣ ዝኾነ ዜና ክመፅእ ከሎ ኣዝዩ ይፀልዎ እዩ። ስለዚ ናይ 10 20% ንክጎድል ሬዲ ክንከውን ኣለና። እንተዘይኮይኑ ግን ቡሊሽ ማለት እየ ጀነራል። በቃ ቴንክ ዩ፣ ቴንክ ዩ ብሪን ሓወይ፣ ብጣዕሚ እየ ዘመስግን። የቐኒለይ። ታንክ ዩ፣ ታንክ ዩ ቱ። ኦኬ፣ ኣነ እውን የመስግን ክቡር ሓው ኩልኹም። ኦኬ፣ ኣይ ቲንክ ይኣኽለና ኸውን እዩ ኣሕዋት። AMD መክሰብ 20 ሚሊዮን፣ ኤንቪዲያ 46 ሃዛርድ ዶ ምሻጥ? እንታይ ምበልካ? ምሓዝ ዶ ምሻጥ እያ ትኸውን? ሃዛርድ ምሓዝ ዶ ምሻጥ? I think it's a bit tricky. I think AMD, I wouldn't buy it now. AMD ምሻጥ ምበልኩ ነይረ። ኤንቪዲያ maybe can wait፣ ምናልባት ካብኡ ዝበለፀ ውፅኢት ግን ከምፃልና ይኽእላ ዶ ዝብል ትካላት ኣለዋ። ዲፐንድስ ኣብቲ ማርኬትን ካልእ ነገራትን ብምርኣይ ማለት እዩ። AMD ግን I would wait what market cap does AMD። ናይ AMD ማርኬት ኦልሞስት 1 ትሪሊዮን እያ ዘላ። It's not bad፣ ግን እቲ ናቶም PE ratio ካልእ ነገራት it's not cheap፣ ሕስርቲ ኣይኮነትን ዘላ። ክትበፅሕ እያ ይብል ኣነ። 63፣ 63፣ 63፣ 163 እያ ትኸውን። 63 ናይ መን ትካል ይኹን? ብዛዕባ እንታይ ኢና ንዛረብ ነርና? ሶሪ በኒ። ሰላም ብርሂን፣ ብዛዕባ ማርቨል ኤንድ ሳምሰንግ LTD እባ ገለ በለና፣ የቐንየልና ክብል ፀኒሐ ቀድም ኣቢለ። ምናልባት ደንጊኻ ኢኻ ኣቲኻ ዘለኻ ክቡር ሓው። ማርቨል is a good company። በቲ ፋንዳሜንታል ዝረኣኹም ቁሩብ ቁሩብ ክብር ኢላ ኣላ። ንእሽተይ ግን ካብ ዝነበረቶ ከዓ ሕስር ኢላ ኣላ። ካብቲ ላዕሊ ዋጋ ከይዳ ዝነበረት ኣይ ቲንክ ናይ 30%፣ ናይ 40% ኮሬክሽን ገይራ ኣላ፣ መኣረምታ። ስለዚ በዓል ማርቨል ከተዋፍር ከለኻ፣ በዓል ማይክሮን ከተዋፍር ከለኻ ናይ 40 50% ክጎድል ይኽእል ኢልካ ገምጋም ወሲድካ ንእሽተይ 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 እንዳገበርካ DCA ምግባር ይሓይሽ እምበር ኦል ኢን ገለ ተኣቲኻ ምናልባት ክትህሰብ እውን ዘሎ ተኽእሎታት ልዑል ይኸውን ማለት እዩ። ስለዚ እቲ ኢንዱስትሪ ንብሎ ዘለና ናይ ሰሚኮንዳክተር ኢና ዘለና፣ ትስለን ዘለኻ እቲ AMD ክንትክፎ ፅንሑ ናይ ኤንቪዲያ ብሓደ ይኸይድ ማለት እዩ። ሓደ ዓውዲ ስለ ዝኾነ ማርቨል ከዓ ተመሳሳሊ ከም ናይ በዓል ብሮድኮም ኮይና ንእሽተይ ብሮድኮም፣ ስለዚ ክብር ዝበለት ዝዓበየ በታ ዘለዋ፣ ክውስኽ ከሎ ዕዳጋ ብዙሕ ክውስኽ፣ ክጎድል ከሎ ከዓ ብብዙሕ ክጎድል ትፅቢት ካብተን ዝግበረለን ትካላት እያ። ፋንዳሜንታል ናቶም ግን ስፔሻል ኣይኮነን። በቃ ከምዚ ፍሉይ ዓይነት ሕሱር እዩ ገለ ትብሎ ትካል ኣይኮነን ዝብል እምነት ኣለኒ። ኦኬ፣ ሰናይ፣ ናይ መወዳእታ ክንገብራ። ታንክ ዩ ኣሕዋት። ሰላም ብሬን፣ ትሰምዓኒ ኣለኻ? እወ፣ እወ። ጽቡቕ፣ ቴንክ ዩ። መጀመርያ ዜና ነመስግነካ ነዚ ኩሉ ግዜ ኣፕዴት ትገብረና ዘለኻ። ቀጺለ ናብ ታሕተይ ክኸይድ፣ ኣብቲ ማናጅመንት ናይ ኢንቨስትመንት ሲ፣ ንኣብነት ኣነ ዝኽተሎ ናይ ቆልዑ ፎንድ፣ ንኣብነት ናይ ጥሮታ ገለ ኢልካ ትሓስብ ፎንድ ይብል። ኣብቲ ኢንቨስትመንት ግን 50% ኣብ ናስዳክ ETF፣ 50% ከዓ ኢንዲቪጁዋል ስቶክ። ሕጂ ከመይ ትሪኦ እዚ ማናጅመንት እዚ? It's good፣ ጽቡቕ። ጥራይ እቲ ኢንዲቪጁዋል ስቶክ ንብሎ ዘለና ጥዑይ ትካላት ክኾን ኣሎ ማለት ሲ ኩሉ ብሪስክ፣ ንኣብነት በቲ MSTR፣ በቲ ንብሎ ዝጸናሕና ማርቨል፣ በቲ ኣባህትር ዲካ ሃይ ሪስክ ክኸውን የብሉ። እተን ኢንዲቪጁዋል ንብለን ዘለና ባላንስ ክኾን ኣለዎ፣ ዋላ ንሱ ስቲል ማለት እየ እምበር ጽቡቕ። ሓደ ሓደ ግዜ ሕጂ ከምዚ ምድግጋም ይኸውን። ናስዳክ ETF ተልካ ሕጂ ኤንቪዲያ ዝለዓለ ቦታ ትሕዝ፣ ኣብቲ ከዓ ንዓ ካልኣይ ግዜ ትገዝኣ ይኸውን። እቲ ኢንዲቪጁዋል ስቶክ ግን ፋንዳሜንታል ጽቡቕ ክሳብ ዝሃለዎ ትብል እምበር ጽቡቕ ኣለካ። ያ፣ ያ፣ ያ። ኖ፣ ኖ፣ እቲ ሪስክ ኣሴት ክብል ከለኹ እንታይ ማለት እየ መሲልካ ሰናይ? ኣብ ብዙሓት ንዓኻ ኢለ ኮንኩ፣ ንስኻ እኳ ጽቡቕ ረዲኡ ዘለካ ኢኻ ትመስሊ። ኤኒወይ፣ ዋላ እቲ ካብቲ ዘራርባ ተበጊሰ ማለት እየ። ብሓፈሻ ናይ ስፔኩሌሽን ትካላት ኣለዋና፣ ዝተፈላለዩ ዓይነት ኢንዱስትሪ ምሻ ኣለና። ንኣብነት ናይ ሮቦትስ ኣለዋና። በቲ ሰርቭ እንተዋፊርካ፣ ሰርቭን ሲምቦቲክ በቲ እንተዋፊርካ፣ ክልተ ሪስክ ኣሰት ኢኻ ዋፊርካ ዘለካ። በቲ ናይ ኳንተም ከድካ ሽዑ ናይ RJTI ወይ ናይ IonQ እንተዋፊርካ 50% ኢንዲቪጁዋል ትብሎ ዘለካ ማለት እየ። በቲ ከድካ ከዓ ናይ BMNR እንተዋፊርካ ወይ እውን ሳውንድ ሃውንድ እንተዋፊርካ፣ እዚ ሕጂ ንዘረባ ኢኻ 50% ETF ኢልካ ዘለካ ማለት 50% ኣብ ስፔኩሌሽን ጥራይ ኢኻ ዋፊርካ ዘለካ፣ ብወረ ዝድይባን ዝወርዳን። በቲ ተስላ፣ በቲ ኤንቪዲያ፣ በቲ ገለ እንተኮይኑ ግን ብሉፅ ምበልኮ ነይረ እቲ ስትራቴጂ። እወ፣ ንኣብነት ሕጂ ኣነ ኣብቲ 50% ደለኒ ኤንቪዲያ ኣለኒ፣ ኣብ ነዊሕ ዝሓዝክዎ፣ BMNR ኣለኒ፣ ሶፊ ከዓ ኣለኒ። ሶፋይ፣ እዎ። ሶፋይ፣ ያ፣ ሶፋይ፣ BMNR፣ ኤንቪዲያ። SoFi ማለት ሶሻል ፋይናንስ ማለት እዩ። ኤኒወይ ስሙ ፋይናንስ እያ እታ FI ትብል፣ ከም ፊደል ፋይናንስ FF SoFi። ኖ፣ ፅቡቅ እዩ፣ ፅቡቅ። ከም ዝበልኩ ካብ ኣዘራርባኻ ገምጊመ እንዲ ኦልሬዲ እቲ ስትራተጂኻ ፅቡቅ እዩ፣ ኣይፀላእኩን። ኤንቪዲያ፣ ሶፋይ፣ ኦፍ ኮርስ BMNR ኣለካ። ሕጂ ጥራይ ብዙሕ ናብ ሪስክ ገፅካ ክትከይድ የብልካ፣ ብድሕሪኡ ዘሎ ኮይኑ ይስማዓና ኣነ። ምክንያቱ BMNR ንባዕላ ሃይ ሪስክ እዩ ዘለዋ። ሶፋይ እውን ምስቲ ሚድ ሃይ ሪስክ ዘለዎ ዓይነት ትካል፣ ሚድ ማእከላይ ማለት እዩ፣ ኤክስትሪም ዘይኮነ። እወ፣ ብኸምኡ እየ ከምኡ ገይረ። ሕጂ ከም ዝበልካዮ ሶፋይ ደሓን እያ። BMNR ግን እንዳፈለጥኩ እየ ሪስክ ክወስድ ስለ ዘለኒ ገይረ። ኣብታ ከለኹ ይንውሓልካ ኣለኹ እምበር ትሬድ 5% ናይቲ ክፍረ ዘለኒ ኣብ ወርሒ ትሬድ ይገብር እየ ሓደ ሓደ ግዜ። ዓቢ ውፅኢታዊ ኣይኮነን፣ ግን እስኻ ኣብ ስምዒትካ ከመይ እዩ፣ ኮንትሮል ከመይ ትገብሮ ምሻሎ ሓደ ሓደ ኢንጆይ ትገብሮ ኢኻ። ግን ኩሉ ግዜ እዚአን ዋላ ተኸሰርኩ ደሓን እየን ዝብላ ውሑዳት ትገብር እየ። ግን ዳርጋ ከምዚ ካርታ ምፅዋት ዓይነት እዩ። ጌርካ ከይካስ ከቢድ ሪስክ እዩ። ንሱ እዩ፣ ንሱ እዩ ናይ ብሓቂ፣ ናይ ብሓቂ። ታንክ ዩ ሰናይ። ኩሉ ነገር ፅቡቅ ከሎ ብሓንቲ ናይ ትራምፕ ትዊት እያ ድሕሪት ትምለስ። ኩሉ ነገር ፅቡቅ ከሎ ያ። ዘለናዮ ግዜ እውን ትሬድ ስታይል ግብር ኣይኮነን። እወ፣ እቲ ፖለቲክስ፣ ጂኦፖለቲክስ ገለገለ ዓቢ ፅልዋ እዩ ዘለዎ። ታንክ ዩ፣ ታንክ ዩ ሰናይ። ታንክ ዩ። Okay, thank you so much. I learned a lot from you, so I make good benefits. Yeah, great. Thank you, thank you, Roma. Appreciate it. ብሬን ሰለስተ ትካላት ኣንደርቫሉድ፣ I think ኣብ ቀፃሊ ክንሪአና ድሓን ዮኒ። ካፒታል፣ ሰላም ብሬን፣ ክትገልፅ ከለካ ስርግእ ኢልካ ንገርና፣ ተብተብ እናበልካ ኣይትግለፅ። እሺ፣ ተብተብ ይህወኽ ኣለኹ ማለት ድዩ? ቅልጥፍ ቅልጥፍ ኣለኹ ማለት እዩ። እንዲ ሓቂ ዶ? ተብተብ ኣብቲ ኮመንት ሴክሽን ደፋ ኢኻ ድሓን ክፀኒሕ። ታንክ ዩ ኣሕዋት፣ ኣብ ቀፃሊ ዘሎ ረቡዕ የራኽበና። እቲ ኣባላት ዘለና እኳ ምናልባት ረቡዕ ገለ እውን ይህልወና ኸውን እዩ። ክሳብ ሽዑ ግን ሰሰናዩ ይግበረልኩም። ፅቡቅ ዕድል ናይ ወፍርኻ።